ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ ጎደሎ፣ ናንጸርካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ደሊና ኤፍሬም ናምበር 1። ድምፂ እልልታ በሳዓሎ፣ ሓይሊ መግዛእቲ። መለስ ወልደሚካኤል ናምበር 2። ዲቦራ ሸዊት ናምበር 3። ይከኣሎ ኩሉ ይከኣሎ፣ ነፍጫካ ዘይብሉ ጎደሎ። ኣንጠልቃዮም ተረከብ ዶ፣ ኩሉ ይከኣል እንታይ ጸገም ኣሎ? ሓመካዮም ኣትዎም ሰለሎ፣ ኣኸለ ወልዳይ ናምበር 4፣ ስምረት መስግና ናምበር 5። ሸር ኤንድ ኢንቫይት በልዋ፣ ቁርጡም ኢላ ኣቲና። ኣብ መጋቢት ወዘ ካብታ መዘ ንቁሱም መጥቃዕቲ ንግብግብ። ወዲ ጎንጨ ናምበር 7፣ ሰይድ ዑመር ናምበር 8። ይከኣሎ ክደቢ ዘበዘብ፣ ይከኣሎ ክደቢ ዘበዘብ፣ ሓመድ ድቤና ዶ ንኸርክብ? ይከኣሎ ሓመድ ድቤና ዶ ንኸርክብ? ወዲ ሓራስ ሓርማዝ። ኣልማዝ ወልደገርግሽ ናምበር 9፣ ነቢያት ኪዳነ ናምበር 10፣ ብርሃነ ሓድጉ። ተኸኪበን ናብ ቁጋይ ዓለባ፣ ዲጋ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ። ኣፈወርቂ ኣብርሃም፣ ኣርዓዶም ካሕሳይ። ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይፍክሮ ኣሎ። ብርኽቲ ፍስሃየ፣ ሳባ ሳቢና። እሰይ ኣርክቦ ጅግና፣ ባናና ናጽነት። ዓዲ ሽሩም ታንኪ ምስ ለኮላ፣ ክሳድ ምሽናቕ ውዒልካ ዶ ናንታ። ሳሙኤል ሃይለ። ኣብ ዓበትና ናብ ባሕተም ሰዓታ፣ ኣብ ዓበትና ናብ ባሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስሒብካያ ዛንታ፣ ይከኣሎ ስሒብካያ ዛንታ፣ ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንኢስካዮም ስኢኖም ቀባላይ፣ መሲዎም ዶ ዓሪብዎም ፀሓይ። ጀሚል ዓብደልዋስዕ። ዓሪብዎም ፀሓይ፣ ከምዚ ሕጂ ደልዩ በፀሓይ፣ ከምዚ ሕጂ ደልዩ በፀሓይ፣ ድምፂ እልልታ ይጎስዕ ኣሎ። ሓይሊ ኣኪለ መግዛእቲ ብርሃነ ወዲ በርሀ። ሃየ መንእሰይ ኣርክቦ ጅግና፣ ባናና ናጽነት ወሊዕና ፋና። ባናና ናጽነት ባናና ናጽነት ወሊዕና ፋና። ባናና ናጽነት። ኣያሌኪ ክቡታ ወስና፣ ኣያሌኪ ተበለሌት ለልብለኒ ረከብኩ ለተሌኪ ሌኮም ሰዮ ክነብል ተቃብል ብል ክሴኪ። ራኪም ዶል ሰኔኮ በላዘብ ውጥራን ጃኹም ልወል እንታየ ከምሰልኩሱ ያፍተራን ክብሬ ማትፈተላ ማመት መስላ ወገድራን ኣክሊኒ ክቡተ ግልታበር። ሃይረሌት ንያኬ ኣቆሬ ስናኪ ቀዳሚቴ ፋቅድ ኣኮ ከይተዓረቂ ናባሬማ ናቃብል ታለ ዲቤ ሽበኪ። ኣሰ ሓጎስ ሓጎስ ተኽለ። ሳዮ ፍጅርካ በሊኒ ሀሌኮ ብልካ። ተባለኒ ሻማኪ ኣምሰለኒ ክምበለድር ምሰለዩ ሊሳራ ሌቦት ማሰር ነብር ምናላሌ ጣጣቄ ኣታያስኮ ሓምድር ምናላሌ ጣጣቄ ኣታያስኮ ሓምድር እኪታሊ ወሰኔት ምንረኪ ፕሪሜምር የምክን ገቢ ከስማይኬ ከምስላሌ። ኣያሌኪ ክቡታ ወስና ኣያሌኪ እብለሌት ለልብለኒ ረከብኩ ለደሌኪ ሌኮም ሰዮ ክነብር ተቃብል ብል ሴኪ። ራኪም ጦር ሰኔኮ በላዛ ቁጥራን ጃኹም ልወል እንታየ ከምሰብሱ ያፍጠራን ከትሬማ ቀጠላ ማመት መስላ ወገዳን አክሊኒ ክቡር ተገልታ። ራይ ሰላም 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 ምዑታት ደቂ ምዑታት፣ ከመይ ውዒልኩም? ገሌኹም ከመይ ኣምሲኹም? ድንጉይ ኢለ መፅአ ኣጋጣሚ ኣይተሓዙልና። ሕራይ እምበኣር ናይ ሎሚ ምሸት ኣርእስትና ሓፃርን ፅፍፍትን እያ። ኣብ ግዜ ሓፂር ዘለና ኸዓ ሓፂር ግዜ ንጠቐመሉ። ኩላኹም እቶም ሃብታም ተመክሮ ዘለኩም ልግስ ልግስ ኣብሉና ቀልጢፍኩም። ንሕና ኤርትራውያን ሲ ኣብ ዓድና ካብ ሓንቲ እላም ፀባ ንሰቲ፣ ካብ ሓንቲ ግራት ወይ ሕርሻ እውን፣ ኣብ ሓንቲ ግራት ከዓ ፍርያት ንምገብ ኢና ንብል። ኣብ ስደት ከ ነተግብሮ ኣለና ዶ? ኣብ ስደት ከ ነተግብሮ ኣለና ዶ? ኣብ ዓድና ትፈልጡ ኢኹም፣ ብሓንቲ ጓጉድ ጌርካ ንኹላኻ ትዝራእ፣ ትሰቲ፣ እቲ ደይብሉ ነቲ ደለዎ፣ ነቲ ደይብሉ መቅል። መቸም ትፈልጥዎ ኢኹም፣ እቲ ፍቕሪ ናትና ንዓለም ብኸምኡ ኢና ንሓልፋ። ኣብ ስደት ከ ኣብ ከመይ ደረጃ ኣለና? ወይ ኣብ ከምኡ ዶ ኣለና? ኣብ ከመይ ኣለና? ብሓፂሩ ሕጂ ከምቲ ልሙድ ሃይ በሉኒ። ኣነ ኸዓ ክምልሸልኩም ማለት እየ። ሃይ ግን በሉኒ ከይደወልኩም፣ ዝኾነ ሰብ ኣይደውል ማለት እዩ። ኦኬ። ሕራይ፣ can you please give me chance? I am work. ኦኬ። ኣሕመድ ዑስማን። ኣሕመድ ዑስማን። መርሓባ። መርሓባ ብጻይ ኣሕመድ ዑስማን፣ ከመይ ኣምሲኻ? ደሓን ዶ? ጽቡቕ፣ ጽቡቕ። ብዙሕ ግዜ እኮ የብለይን፣ ግን ኣብ ስራሕ ኣለኹ። ኦኬ፣ ሕራይ፣ ኣነ ከማን ኮኔክት ክምለስ። ነተግብሮ ኣለና ዶ የለናን እያ። ንሕና ከም ሓደ ስድራ፣ ከም ሓደ እስከ ከመይ ኣለና እዩ እቲ እወ። እስኪ ጽንሓኒ። ሓንሳብ፣ ሓንሳብ ጽንሓኒ እስኪ። ኮኔክት ክገብሮ ብሉቱዝ፣ ሓንሳብ ጽንሓኒ። ኦኬ። ሓንሳብ፣ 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 ሓንሳብ ባዕለይ ተዛረብ ክብለካ እየ። ኦኬ፣ ቀጽል እስኪ። ኦሮማይ፣ ብኸምዚ ከዛርበካ እየ፣ በርከ ብድሕሪኡ ክቕይር ኣለኒ። ኣብዩ፣ ሕራይ። ብዝኾነ፣ ቀጽል እስኪ። ኦኬ። ሕራይ፣ ሰማዕኒ ኣለኻ ሕጂ? እወ፣ ሰማዓካ ኣሎ፣ ሰማዓካ ኣለኹ። ባቤን፣ ጽብቕቲ። መጀመርታ ሰላምታ ንኹሎም ሓደ ልቢ። ኦኬ፣ ሰላምታኻ ጥዓም። ብምቕጻል ኣብቲ ሕቶና ክንምለስ፣ ንሕና ከም ኤርትራዊ ኣብነታዊ ኣብ ዓለም ይኹን ኣብ ኣፍሪቃ ይኹን፣ ንሕና ብጅግንነትና ብታሪኽና ሕቡናት፣ በቶም ዘዕበዩና ስድራ ሕቡናት፣ ብኽብረትናን ብመንነትናን ሕቡናት ኢና። ስጋብ ኣብ ስራሕና ከም ኤርትራዊ ኣብ ስርሑ ህርኩት፣ ከም ኤርትራዊ ኣብ ስርሑ ይኹን ኣብ ባህሉ ይኹን ኣብ ኩሉ ነገራቱ ጽፉፍ፣ ብምሉኡ እዩ። ከም ብታሪኽ ማለት እዩ። ግን ንሕና ኣብ ስደት ከምኡ ኣለና ዶ የለና ዝብል ግን ምስናይ ይቕሬትኡ ሕማቕ ኢና ዘለና፣ ሕማቕ መንገዲ ኸኣ ኣለና እየ ክብል ዝኽእል ኣነ። ምኽንያቱ እቲ ከምታ ትማሊ ትብላ ዝነበርካ ኤርትራዊ ኣብ ሰላም ኣይከውንን እዩ። ካብቲ ኣጋጣሚ ግዜ ነበረትኒ እንዳ እምበር ብጣዕሚ ይከታተሎ ነይረ እቲ ኣብቲ ነቐፌታ፣ ርእሲ ነቐፌታ ኤርትራዊ ኣብ ሰላም ኣይከውንን እዩ ብምባልካ እዚ ሓደ ክስታይ፣ ሓደ ቅኑዕ መግለጺ እዩ። ንሕና ከም ሓደ ልቢ ኣብነታውያን ድሕር ደኣ ኮይና ኣብዚ ወይ ኣብነታውያን ወይ ኣምባሳደር ናይዚ ሃገር ኢና ዘለና። ድሕር ደኣ ኣብነታውያን ኮይና ካባና ዝጥለብ እንታይ ኣሎ? ንሓውካ ኮኒ ኣብ ግዜ ሽግሩ ይኮንካን ጠጠው ትብሎ፣ ኣብ ሰላም ከማን የድልየካ እዩ። ዳንሎ ኣብ ሰላም ከማን የድልየካ እዩ። ምክንያቱ ኣብ ሰላም እዩ መቐረቱ ከማን። ኣብ ግዜ ሽግር ደኣ እሞ ሽግር ሽግር እንዲ፣ ግን ኣብ ሰላም ሕጂ ከም ለበዋናት ንሕና ሕማቕ ኢና ዘለና። እዚ መስመርና ከዓኒ ክንቅይሮ ክንክእል ኣለና። ዘይሰማዕናዮን ኣብ ልብና ዘይነበረን ኣውራጃን ቀቢላን ዓሌትን ሃይማኖትን ኣብ ስደት ኢና ንሰምዖ ዘለና። ኣነሲ ካብ ዝመጣ 41 ዓመት ገይረ ኣለኹ። ስጋብ ሕጂ ብኣውራጃ ይኹን ብሃይማኖት ይኹን ዘርዕድ ዝዛረብ ኤርትራዊ ሰሚዐ ይፈልጥ። ስጋብ ሕጂ ኣብዚ ዓዲ ምስ መጻኹ እየ ዝፈልጥ ዘለኹ። ሰሚዕናዮን ርኢናዮን ዘይንፈልጥ ሕማም፣ ሕማም ናይ ሰይጣውንቲ ይኣትወና። ስለዚ ኤርትራውያን ኣይንዓሹ፣ ኣይንጋግን፣ ንሰብ ይኣክል፣ ይኣክል። ዝሓለፈ ስደት ይኣክል፣ ዝሓለፈ መከራ ይኣክል። ይህን ምሂን ኢልና ንተሓባበር፣ ይህን ምሂን ኢልና ንሓውና ኣይንጉዳ፣ ንሓውና ኣይንጉዳ። ዘለና ግዜ ንጥቀመሉ። ኣነ ከም ለበዋ ሄኖክ ኣብዛ ኣብ ብፕራይቬት እውን ክረኽበካ ኢለ ግን ኣጋጣሚ ኣይተራኸብናን። ከም ለበዋ ንሕና ኣብዛ ደቂ ሓደ ልቢ እንበሃል ኣካውንት ንኽፈት እስኪ። ኣካውንት ከፊትና ነዞም ስለና ስለ እዛ ልኡላዊት ሃገር ደሞምን ኣዕፅምቶምን ዝኸፈሉ እስኪ ንሓግዝ። ኣካውንት ናይ ሓደ ልቢ ኢልና ንኽፈት። እንታይ እያ 50 ቅርሺ እንድሕር ደኣ ከፊላያቲ፣ 50 ቅርሺ ኣብ ሕማቕ ከማን እኮ ይጠፍእ ኣሎ። ኣብ ባር ከይድካ እኮ ተጥፍኦ ኢኻ። እንታይ ኣላ እታ 50 ቅርሺ ንማዕከን ሰማእታት ኢልና ሓንቲ ኣካውንት ብማሕበር ሓደ ልቢ ኢልና ሓንቲ ኣካውንት ከፊትና እንድሕር ደኣ ጌርና እንታይ ይኸውን? እንታይ ይጎድለና? ሓንቲ ይጎድለና። ኣብ ካልእ ከማን እኮ ይጠፍእ ኣሎ ገንዘብ። ኣብ ካልእ ከማን ኣብ ዘይጠቅም ስታርባክስ ከይድካ ከማን ክተጥፍኦ ኣለኻ። እንታይ ኣላ እታ 50 ቅርሺ 20 ቅርሺ ኢልናሲ ብኣካውንት ከፊትና ነቶም ንስለና ንስለዛ ናፅነት ኢሎም ዝተበጀው ኣሕዋትና ንዓኣቶም ዘይንዕንግለሉ ምክንያት እንታይ ኣሎ? ስለዚ ኣብ ስደት ኮይንካ ኢኻ ትፋቐር እሞ እቲ ፍቕርና ይገስግስ፣ ይዓንብብ ከዓ። ከምታ ኣቦታትና ዝመስልዎስ ካብ ጉይይ ምውዓልሲ ክሳድ ምሓዝ። ክሳድ ምሓዝ እሞ። እወ፣ ስለዚስ ካብ ምኻድ፣ ካብ ምዝራብ፣ ካብ ምዕንጋር ዘይኮነሲ ኣብቲ ቁም ነገር ኣቲና ክንበስል ክንክእል ኣለና እየ ዝብል። በዚ ኣጋጣሚ ፅን ኢልካ ስለ ሰማዕኻኒ ክብረት ይሃበለይ። ኣነ እውን ወትሩ ዓወት ንሓፋሽ። ወትሩ ዓወት ንሓፋሽ። ብጻይ ኣሕመድ ዑስማን፣ ታንኪዩ ሓቢቢ፣ ኣዝየ የመስግነካ። ኣነ እውን ታንኪዩ። ኦኬ። መርሓባ። ሕራይ፣ መስመር ስጋዕ ድዕርዮ። ሓንቲ ሙዚቃ ከጋብዘኩም እየ። ኦኬ። ሃይ በሉኒ። ሶሪ፣ ሶሪ፣ ሶሪ። ኦኬ። ሃይ በሉኒ። ቱታ! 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 ቀደም ብጉራዴ ዋልካ፣ ሎሚ ብሳንጃ ጠበንጃ። ፍትሒ ስኢንና ሓርነት ጸማእና፣ ሓርበኛ ዲኖ ዝለበስና፣ ፍረ ናይ ቃልሲ ዝደፋእና፣ ዓቢና ንእሽተና ብሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ! ቅልጽምና ዝዓጥፍ ክሳድና ዘድንስ መን ኢኻ? መን ኢና? ኣየወ ክትሓስቦ በደል ገዛእቲ ደለይትና ኣማቶም ቀናት ዓመፅቲ ክንደርካ። ክንጽንጸል ግፍዖም በብሓንቲ። ቀበርናዮም ምድረ ሰማይ ይላገብ ይጽመድ ከም ኣፍ ዑቂ። ዝኸበድ ከትሕሰቡ ይከኣለን መንቂ። በሊና ዶ ከይንግበ ከም ጨርቂ? ብሓሶት ዶ ከይትቕበል ሓቂ? ግዲ የብልኩን ዓወት ናተይ ሓላፋይ ጭንቂ። ንሰላም ረጊጾም ህውከት ካብ መረጹ፣ ኢዶም ከይእክቡ ንጸይቂ ካብ ቆረጹ፣ ይርከብዋ እምበር ብሓውና የለቕመጹ። ልዋም ንኽኣዮም ትንፋስ ኣይንሃቦም፣ ክብረት ኣይፈትዉን እዮም። ምንቅጥቃጥ ይፈውሶም። ንዓና ዝበልዎ ናብኣቶም ተጠውዩ፣ ኣካ ተደሰቑ፣ ኢዶም ተበለዩ፣ ዓለም ረየቶም ተቀሊዖም ሰውዩ፣ ሓፍ ተጠቕወሉ በዓል ዓንበል በላሕ ቆም ተሰሩ። ኣታ ኣቲ ሓዝቢ ዲኻ ቁሩብ ልቢ ኣለዎ። እዚ ኩሉ ክውቀሩ ርእሱ ርእሶም ከም እኽሊ ክዕጸድ ሰራዊቶም ምሉቕ ኢሎም ከዘይከዱ ኢዶም ሂቦም። ኪዩ ምባል ድሕሪዎም ወይ መምለስ ገዛ ኣትዮም። እኳ ዘይሓንኩ ልዕሊ ወዲ ሰብ ክኾኑ ዝህንጠዩ እኩያት ንዓለም ክነብሑ እዮም ዝብዕሉ ነቲ ኣየድልዮም ናይ ግብኦምን ምሕረት ባርዕ ኣይህምኮም ይቀጠሉ። ህልሚ ክጭብጡ ሓለፍ ዝበሃልቲ ውዕረት ዘይምኖ ንግላሽ ፈተንቲ ሳንቲማ ኣይረኸቡን እንትርፎ መድረስቲ። ዝላል ሓዊ ኮይኑ እዚ ኩሉ ጃህራ ዘኽእሉ ኤርትራ። ኣይዞና፣ ኣይዞና እሞ ህዝቢ ኣይዞና። ሻማ ሻማ ንበላ ተዓማምና። ኣቲላ የቑዕና ሎም መዓልቲ ዓሊና። ዓጋት የብልናን ሓንቲ ካብ ወሲና። ቀደም ምስ ጨከና ሕርጥና። ወሲና ኣይንመልስን ኮርማጅና። ምሂርና እውን ኣይንተርፍን ከይደለልና። ክርዳድ ሓደ እኽሊ ኣንፊና ጸሪግና። ሃየ ንጸላእ ንሕፈስ ንረክብ። ድል ከም ንረክብ ዕርቃን የብልና። ስጋብ ቡና። ኢታ ለጋ ዕላልና ጠባና ተስታይና ዕንዳለ ህይወትና ማዕከና ሽሻይና ዘምፅላ የለን ያኔ ዓይና ሰላም በዚ። ኢንታ ለጋ ዕላና ጸባና ተስታይና ዕንጋለ ህይወትና ማዕከና ሽሻይና ዘንጽረላ የለን ያኔ ዓይና ሰላም በዚ። ሕራይ። ኦኬ። ሕራይ፣ ሃይ በሉኒ፣ ሃይ ተይልኩምኒ ኸዓ፣ ኦኬ። ክሪአኩም እየ ማለት እዩ። ኮነክት ገብር ጸኒሐ ብሉቱዝ። ኦኬ፣ ኦኬ፣ ሮማ። ኦኬ። ሰላም ብጸይቲ ሮማ፣ ከመይ ኣምሲኺ? ሄሎ ሄኖካ። መርሓባ፣ መርሓባ። ሮማ፣ ከመይ ኣምሲኺ? እግዚኣብሔር ይመስገን። ጽቡቕ፣ ጽቡቕ። ተሰምዕኒ ኣለኺ ዲኺ? ሄሎ። እወ፣ ኣለኻ ንስኻ? ኣነ ኣለኹ፣ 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 ሰምዓኪ ኣለኹ። ሕራይ፣ ሕራይ፣ ሕራይ። ኣብታ ኣርእስቲ እስከ ድግም ኣብለለይ። ኣርእስቲ እንታይ ትብል ኣላ? ንሕና ኤሪትራውያን ሲ ኣብ ዓድና ከለና ማለት እዩ፣ ካብ ሓንቲ ጸባ ዝተሓልበ ሰባ ንሰቲ፣ ሓቢርና ንሰቲ፣ ካብ ሓንቲ ግራት ዝተረኽበ እቶት ሓቢርና ንበልዕ። ኣብ ስደት ከ ኣብ ከመይ፣ ኣብ ስደት ነተግብሮ ኣለና ዶ ብሓጺሩ? ኦኬ። ናይ ባህልናን ልምድናን ሓቢርና ንበልዕን ንሰትን ከም ዝነበርና እዚ ፍሉጥ እንድዩ። ኣነስ እንታይ ምበልኩ መስለካ፣ ኣብ ስደት ዘለና ዜሮ ካብ ዜሮ ምበልክዎ መስለኒ። ኣብ ስደት ከምኡ የለናን። ከማን ዋላ ኣብ ዓድና እውን ከምቲ ዝድለ ከም ቀደም ኣሎ ዶ ኢለ ምሓተትኩ መስለኒ። ኣነ ኣብ ዓድና እውን ከም ቀደሙስ ኣሎ ዶ ሓቢርካ ምብላዕ፣ ምስታይ፣ ምትሕቕቋፍ፣ ምትሕግጋዝ ከም ቀደሙ ኣሎ ዶ ኢሎም ሓተትኩ። እንተ ብዚ ግን ከም ሕቶ እየ ዝሓትት ዘለኹ፣ ምለሰለይ። ኦኬ። እንተ ብዚ ግን ኣይመስለንን፣ የለን፣ የለን። ብፍላይ ኣብዚ ውሽጢ 5 6 ዓመት ዝኣክል እዚ ስደት፣ ማነ ሙሉእ መዋእለይ ኣብ ስደት እየ። ቅድሚኡ ዝነበረ ስደት ብጣዕሚ ንተሓቋቆፍ፣ ንተኣላለ፣ ዝኾነ ይኹን ሰብ ክሓመም ከሎ ኣብ ጎኑ ንኸውን፣ ክመውት ከሎ እውን ኣብ ጎኑ ንኸውን። ኣብዚ እዋን እዚ ግን ከም ቀደሙ የለን። እቲ ዘይምህለዊ ምኽንያት እውን ገለ ገለታት ስለ ዝረአ ጥራሕ ኮይኑ ዝስምዓኒ እሞ ነዚ እስኪ ኣብዛ ገለ ገለ ትብል እያ። ምክንያቱ ከምዚ ድበልክዮ ሰብሲ ኣብ ስደት ከማን ኣንበሽ ክፋቐር ይግባእ። ምክንያቱ ኣደ፣ ኣቦ፣ ሓው የብልካን ኣብ ጎንኻ። ምክንያቱ ጎረቤትካ ይሓውኻ፣ ጎረቤትካ ይኣሞኻ፣ ጎረቤትካ ይሓትነኻ። እዚ ሲቲ ዋላ ብተፈጥሮ እንተሪኢኻ ሰብሲ ኣብ ግዜ ሽግር፣ ኣብ ግዜ ስደት እዩ ክፋቐር ዝግብኦ። እቲ ናይ ቅድም ከዓ ነይሩ ትብል ኣለኹ። ስለምንታይ ሕጂ የለን ትብል? ካብ ምንታይ ዝተበገሰ? እንታይ ትጠንቂ ትብል? ሕጂ ኣነ እቲ ምኽንያቱ እንታይ ዝረኣየኒ፣ እቲ ገለ ኢለ ዝፅውዕ ዘለኹ ገለ እንድዩ። ኣነ ብወገነይ ከም ገለ ኢለ እየ ዝሪኦ፣ ገለ ኮይኑ እውን ዝስምዓኒ። ንባዕሉ እቲ ወገን ኢልካ ምእታው፣ እቲ ዓደይ ዓደይ ምባል፣ እቲ ስቕ ሃደሽደሽ ምባል፣ እዚ ንባዕሉ ዕንቅፋት ኮይኑ ይስምዓኒ እሞ በዚ ከይተዓናቐፍና ግን ዝኾነ ይኹን ሰብ ነዚ ሕማቕ ነገር ወጊድ ኢሉ ኣብቲ ናይ ቀደሙ ኤርትራዊ ኒሕ ክኣቱ ኣለዎ ባህሊት እዩ። ቅድሚ ሕጂ ከምዚታት ኣነ በዛ ወገነይ ይርእን ዝሰምዕን ኣይነበርኩን። ኣብዚ እዋን እዚ ግን ይስራሐሎም ኣይስራሐሎም ነቲ ሰብ ጠብዓን ከምኡታት ገሮም የተዓናቕፍዎ ስለ ዘለዉ ኮይኑ እዩ ዝስምዓኒ። ነዚ ግን ከምቲ ዝበልክዎ ክደግሞ፣ ሕራይ፣ ምናልባት ሕጂ ቀዳሚት እንዲ ክደለኺ ዋላ ኣብቲ ወገነይ ወገንካ ከ ነንሕድሕዲኦም እቶም ወገን ድብሉ ከ ይከባበሩ ዶ? ከምቲ ሓለፋ ደሎ ይገብሩ ዶ? ዋላስ ንይምሰል እዩ? ኣነ ሓቂ ዘረባ ሕሸኒ ብናተይ ሚዛን ክሪኦ ከለኹ፣ ቀሪበዮም እውን ኣይፈልጥን እየ፣ ክቀርቦም እውን ኣይደልን እየ። ብናተይ ወገን ክሪኦ ከሎ ግን ዋላ ሓንቲ ምቅርራብ ዘለዎ ኮይኑ ኣይስማዓንን፣ ኣድማዒ ዘለዎ እውን ኮይኑ እውን ኣይረኣየንን እዩ። ስለምንታይ ሓቢርካ ትገብሮ እቲ ናይ ቅድም ዝነበረ ንዓይ ብጣዕሚ ይስሕበንን የገድሰንን። ስለምንታይ 10 ሰባት ደቂ ሓደ ዓዲ ኢና ኢሎም ክእከቡ ከለውን ካበይ መፂኻ ብዘየገድስ ኤርትራዊ ጥራሕ ኩን 20 ሰብ ክትከውን ከለኻን እዚ ብዙሕ ፍልልይ ኣለዎ። ሕጂ ንኣብነት ኣብዚ ናይ ኣዋፅእ ገንዘብ ናይ ሬሳ ዶ ናይ ምንታይ ዶ ናይ ምንታይ ዶ ይመፅእ እዩ። ብዙሕ ሰብ ጅቡ እዩ ዝሓብእ። ስለዚ ኣነ እቲ ናይ ቀደም እዩ ኣገዳሲ ዝብሎ፣ ነዚ ግን ብዕቱብ ውዳበ የድልዮ እዩ፣ ንቕሓት የድልዮ እዩ። ኤርትራውነት ክምለስ ኣለዎ፣ ክኸውን ኣለዎ ባህሊቲ ኣነ ሎባን ሳይነ ዝብል ኣለኹ። ግን ብሓፈሽኡ ኣብ ዓድና ኣሎ ዶ ከም ቀደሙ ኢለ ሓትት ኣለኹ ኣነ። ኦኬ፣ ሕራይ። የቐኒለይ። ታንክ ዩ። ኣዝየ የመስግነኪ ብፀይቲ ሮማ። ታንክ ዩ፣ ታንክ ዩ። የቐኒለይ ኣነ ከማን። ኦኬ። ኦኬ። ራይት። ጽገወይኒ ገብረ ንጉስ። ጽገወይኒ ገብረ ንጉስ። መርሓባ ጽገወይኒ፣ ከመይ ኣምሲኺ? መርሓባ፣ ሰላም፣ ሰላም ኩልኩም ደቂ ኤረይ፣ ከመይ ኣምሲኻ? ሰላም ድዩ? ሰላም እዩ፣ ሰላም። ከመይ ኣምሲኺ? ደሓን ዲኺ? ኩሉ ሰላም ድዩ? ኩሉ ሰላም፣ ኩሉ ኣማን፣ ኩሉ ኣማን። ኣራይ ኣርእስትና ተከታተሊ ኣለኺ ዲኺ? እወ፣ ግን ደሓን ሰላም መበለለይ ደቂ ሓደ ልቢ ብዘይተረፍ። ኣራይ ሰላምታ ከጥዓም ይብሉ ኣለዉ፣ መቸም ፍሽኽ ፍሽኽ ይብሉ ኣለዉ። ጽቡቕ። ኦኬ፣ እስኪ ግርም ኣብለለይ እዛ ኣርእስቲ። ኣርእስትና እንታይ ትብል መስለኪ? እንታይ ትብል ኣላ ምስ ብፀይቲ ፅገወይኒ? ንሕና ኤርትራውያን ሲ ኣብ ዓድና ከለና ካብ ሓንቲ ላም ፀባ ሓቢርና ንሰቲ፣ ካብ ሓንቲ ግራት ምህርትና ሓቢርና ንበልዕ። ኣብ ስደት ከ ነተግብሮ ኣለና ዶ? ኣብ ከመይ ኩነታት ይርከብ እቲ ሓባራዊ ዝበሃል? ኦኬ፣ ፅቡቅ። ኦኬ፣ ኣይነተግብሮን፣ ኣይተግበርናዮን። ጥቃም ምግባር ኣይቀረብናን ከማን። ከመይ እንድሕር ኢልካ ቀደም ኣብ ሃገርና ካብ ሓንቲ ላም ተፋይድና ንሰቲ፣ ካብ ሓደ ግራት፣ ኣዴታትና እውን ካብ ዝኣተወ ካብ ሓደ ግራት ካብ ጎረቤት ድያ ካብ ቤተሰብ ድያ ተለቂሓ እውን ተድርር ነይራ እያ። ሕጂ ግን ትዘገርም ተፋይድና ኣይኮናን ክንሰቲ ክንድረ ክንበልዕ። ዋላ ኣብዚ ፌስቡክ ሓንቲ ላም ተትህልዋና፣ ለሚ ክስተሓወይ ክስተሓፍተይ ናተይ ላም ለሚ ተሓልበት ንመን መድሃኒት፣ ሓንቲ ፍንጃል ፃባ እንተ ኢልካ ዝልመን ተትኸውን ከማን ኣይምተወሃብና፣ ህይወት ኣይመዋዓልና ብሓቂ። ስለምንታይ ኮን ክኸውን ትብሊ እዚ ሕጂ? ዋ፣ እንታይ እሞ ክብል እየ? ንብሎ እኳ ገሪምና፣ ተገሪምና ጥራሕ። ኦኬ። ምክንያቱ እዚ ዓቐብ ኣይኮነን። እንታይ እዩ እቲ ነገር ደሊና? እንታይ ኢና ንሕና ሰላምን ፍቕርን፣ ምስ ካብ ሰላምን ካብ ፍቕርን ዘህድመና ዘሎ ጉዳይ እንታይ እዩ? እቲ ስደት ስደት ቀደም እዩ። እቶም ቀዳሞት ከመይ ደኣ ኾኑ? ሕጂ ኸ ኣባና ክበፅሕ እንታይ እዩ ዝፀገም? ዋላ እንተነበረ ናይ ሕጂ ከማን ከምዚ ናይ ሕጂ ኣይኮነን። ሕጂ ኣኹድር ዲና ንተሃራረም ዘለና ወላ እንታይ እዩ? መን ክቐብለና ንደሊ? ሰላምን ፍቕርን መን ክህበና? ኣዴታትና ድየን ክሰዳልና፣ ኣቦታትና ድየን ክሰዱልና? ዝፋቐሩ ነይሮም። ናቶም ከማን ኣብቲ ዝኸፍአ ግዜ ካብቲ እንጀራ ዝበልዕዎስ እቲ ብሰላም ብፍቕሪ ዝሓዝዎ ይበዝሕ። ንሕና ግዳ እንዳሰራሕና ወለዳ ከምቲ ዘሎ እንዳኸድና ስለምንታይ መን ክቐብለና ንሓስብ ኣለና? ፍቕሪ ኣብ ኢድና ዝኾነ ነገር ብኽብሪ ክንከብር ባዕልና፣ ወዲ ሰብ ባዕሉ እዩ ዝኸብር፣ ባዕሉ ሓስብ፣ ባዕሉ ከብር። ስለምንታይ ምጉድጃል ዘመደይ ዘመድካ? እዚ ፌስቡክ እዚ ዋላ እዚ ማስ ሜዳ ንብሎ ንምንታይ እዩ? ዋ፣ ናይ ውዳት ሰባት ድዩ፣ ናይ ቤተሰብ ድዩ? ዋላ ሓንቲ ኣስንሓፍር ከማ ከምዚ በተግ በተግ ክስቶ ሓወይ ክስቶ ሓወይ ክትብል ክትሰምዕ ከለካ ዘሕፍር ግዜ። ምሽ ዶ ብሓንሳብ ክንቅረብ? ነቲ ኣማዕዲኻ ከማ፣ ነቲ ማዕዲኻ ንሪኦ ከማ ንሓፍር ኣለና። ኦኬ። እንታይ እዩ ክዝንተወና? ኣብ ኤርትራ እንታይ ዝንተወና ሕጂ? እንታይ ክንገብር ትብሊ? እንታይ ክንገብር ከ ትብሊ? ክንፋቐር ኣለና። ምክንያቱ ባዕልና ኢና ንፋቐር፣ ባዕልና ንጣላእ፣ ባዕልና ንፋቐር። ክንፋቐር ቀሊል መገዲ። ካብ ፍቕሪ ካብ ሰላም ዝቐልል ነገር የለን። ንገንዘብ ኢና ተሰዲድና ንክንነብር፣ ንገንዘብ ተሰዲድካ ገንዘብ ሰሪሕካ ክተምፅኦ ይከቢድ እምበር ንሰላም እንታይ ንኸፍለሉ ነገር ኣሎ እዩ? ኣይንረፅን ኢና። ንኸፍለሉ ጉልበት የለን፣ ንኸፍለሉ ገንዘብ የለን። ኦኬ፣ ራይ። ኣፍና ጥራይ ህዝባዊ ግንባር፣ ህዝባዊ ግንባር ክንብል ክንነብር፣ እሶም እቲ ዝግበር ገይሮም እዮም። ንሕና ከ እንታይ ንኸፍል? ንሕና ከ ግቡእና። በጃኹም። ኦኬ። ናይ ምንዳሕ ኮይና ተሪፍና። ኦኬ፣ ሕራይ ብፀይቲ ፅገወይኒ ገብረ ንጉስ፣ ኣዝየ የመስግነኪ። ይቐኒለይ። ባይ ሄኖክ ሓወይ። መርሓባ፣ መርሓባ። ሕራይ፣ መርሓባ። ታንክ ዩ። መርሓባ፣ ሰናይ። ኦኬ። መን ይፈልጥ ናይ ፅባሕ? መን ይፈልጥ ናይ ፅባሕ? መን ይፈልጥ ናይ ፅባሕ? መን ይፈልጥ ናይ ፅባሕ? ሕራይ፣ ልዓልካናን። ኦኬ፣ ዕቑባ ሚካኤል፣ ተኽለ ሃይማኖት፣ ዕቑባ ሚካኤል ናይ ምንታይ እዩ? ኣዝማሪኖ በላይ፣ ኦኬ፣ እዚ እውን፣ ኦኬ። ወዲ ሓላል መሬት። ኦኬ። ኦኬ፣ ብጻይ ዕርዲ። መርሓባ ብጻይ ዕርዲ፣ ከመይ ምሳኻ? ሰላም ሰላም። ዓው እንዳበልካ ድምፂ። ሕራይ፣ ስማዕ ኣለዎ ድየ? እወ፣ ቀጽል ሕጂ። ኦኬ፣ ሕራይ፣ ንኩሎም ኣብ መስመር ዘለዉ ዝዓበዩ ዝነኣሱ ደቂ ዝምዕቱ ደቂ ዝሓላል መሬት መደብና መደብ ደቂ ሓደ ልቢ ሰላም በቅለይ። ኦኬ፣ ሰላምታ ጥዓም። ሕራይ፣ ኣርእስቲ ኣዝያ ኣገዳሲት እያ። ንሕና ኤርትራውያን ከምቲ ኣብ ሃገርና ዝነበረን ዘሎን እቲ ተኻፊልካ እቲ ፍቕሪ እቲ ሰላምታ ሓድነት ኩሉ ብሓፈሻ ኣብ ስደት ዘለና ኸ ከምኡ ዘለና እያ ትብል መስለኒ። ወይ ከመይ ኣለና እያ ትብል። እወ፣ ሕጂ ኣብ ሃገርና ኣባ ኣቢላ እቲ ኮማ ትዛረብ ጸኒሓ ኣሎ ድዩ ላላ ኣብ ሃገርና ኣሎ፣ ኣሎ ክህሉ እዩ ከዓኒ። ምክንያቱ ክህሉ ዘግብሮ ከዓኒ ሳላ ውድብና ውድብ ህዝባዊ ግንባር ኣሎ። ክህሉ እዩ ከዓ ገና። ግን እዞም ኣብ ስደት ዘለና ኸ ልክዕ ንኡ ንጥቀመሉ ኣለና ዶ ወይ ነተግብሮ ኣለና ዶ ኣብ ዝብል ሕቶ ግን የለናን፣ ነተግብሮ የለናን። ስለምንታይ ኢና ዘይነተግብሮ ዘለና እንተ ኢልና መጀመርያ ነተግብሮ እንተኮይንካ ንቕሓትካ ክብ ክብል ክኽእል ኣለዎ። ንቕሓት ዝበሃል የለን። ምክንያቱ እቲ ሕማቕ ፅቡቅ ጌርና ንወስዶ ኣለና፣ እቲ ፅቡቅ ከዓ ሕማቕ ጌርና ንወስዶ ኣለና። ምክንያቱ ንዓና ዘፀብቐናን ዘኽፍኣናን ዘእትወናን ዘውፅኣናን ብሰንኪ ዘይምፍላጥ ኣብ ዘይተደለ ሓሸውየ ኣብ ካልእ ነገራት ምእታው ይረአ ኣሎ። እዚ ሕጂ እንታይ ኢና ክንብሎ ብቐንዱ ማለት እዩ፣ ንቕሓት ዝበሃል የለን፣ ንቕሓት የለን። ምክንያቱ እቲ ኣብ ስደት ከምዚ ከምፅኦ ዝኸኣለ ማለት ስደት ከምዚ ውፅኢት ኮይኑ ክትብሎ ዝፀንሐት ማለት እዩ። ስደት ሎም ጥራሕ ኣይኮነን፣ ቅድም እውን ነይሩ እዩ። እቶም ቅድሚ ሕጂ ዝተሰዱ ኣሕዋትናን ኣሓትናን ኣቦታትናን ኣዴታትናን ከመይ ነይሮም? ኣብዚ ሕጂ ሰዓት ከ እሶም ከይተረፉ ወላ ንሕና እውን ከመይ ኣለና እንድሕር ኢልና ግን ትሕቲ ዜሮ ኢና ዘለና፣ ኔጌቲቭ እዩ ዘሎ። እዚ ከዓኒ እንታይ እዩ? ኩሉ ግዜ ፀላኢ ንዓኽ መሲሉ ነቲ ትሪር ዝኾነ ሓድነት ንኽብትን ነቲ ዝነበረካ ፍቕሪ ሰላም ንኽዘርግ ብመንገዲ ፀላእትና ዝግበር ዘሎ ስራሕ ወይ ውዲት ስለ ዝኾነ ነዚ ግን ንሕና ግን ክነቕሓሉ ይከኣልና። ምክንያቱ ንሕና ኣውራጃ ኣይንፈልጥ፣ ወገን ኣይንፈልጥ። ንሕና ኤርትራውያን ካብ ራስ ቀሳር ክሳብ ራስ ድሜራ፣ ካብ ጫፍ ኤርትራ ክሳብ ጫፍ ኤርትራ ከዓኒ ኩላህና ኣሕዋት ምዃንና ኢና ንሕና ንኣምን። ኣብዚ ምስ መጻና ግን ከምዚ ንርእዮ ዘለና ክኸውን ከሎ እዚ መን እዩ ዝገብሮ ዘሎ እንተ ኢልና ጸላእቲ ኣለዉ። ጸላእቲ ኣብ ውሽጢ ኣለዉ። ጸላኢኻ ኩሉ ግዜ ንስኻ ሰሚርካ ክትከይድ፣ ሓውን ሓፍትን ኮንካ ክትከይድ ድሌቱ ኣይኮነን። ነዚ ግን ንሕና ግን እቲ ንቕሓትና ክብ ክብል ክኽእል ኣለዎ። መስተውዓልቲ ክንከውን ክንክእል ኣለና። ሓደ ጸላኢ ጸላኢ ምዃኑ ከይፈለጥካ ሓወይ ኢልካ ቀሪብካዮ ኣብ ውሽጥኻ ብዙሕ ነገራት ክገብር ከሎ ነዚ ክንፈልጦ ግቡእና እዩ፣ ክንነቕሓሉ ይግባኣና። ከምቲ ኩሉ ግዜ ትብሎ ጓና ፈቲኑ ኢልካ ሓውኻ ኣይተቃልል። ኣብዚ ሰዓት እዚ ግን ንጓና ትፈትወሉ ሓውኻ ተቃልለሉ እዋን እዩ። እዚ ከዓ እንታይ እየ ክብሎ ዝኽእል ብሕፅር ዝበለ ንቕሓት ዘይምህላው ጥራሕ እዩ። ኣስተውዒልካ ዘይምኻድ፣ ዘእትወካን ዘውፅኣካን ዘፀብቐካን ዘጥፍኣካን ዘይምፍላጥ እዩ። እዚ ግን ነፍሲ ወከፍ ኤርትራዊ ነዚ ክነቕሓሉ ክኽእል ኣለዎ። ንሕና ህዝቢ ኤርትራ ናይ ቅድሚ ሕጂ ዝሓለፈ ታሪክ፣ ናይ ቅድሚ ሕጂ ዝሓለፈ መርገፅትን ጭፍጨፋን ብናይ ገዛእትታት እሱ ክንዝክር ይግባእ። እሱ ዲኻ ሕጂ ኸ ክምለሰና ዘለዎ? እሱ ክምለስ እቲ ትፅቢትና እቲ ዝነበረ ይኣክል ጥራሕ ኢና ክንብል ንኽእል። ህዝቢ ኤርትራ ኩሉ ካብ ጫፍ ክሳብ ጫፍ ሓውን ሓፍትን ምዃኑ ተኸባቢሩ ዝኸይድ ኣስላማይ ክርስትያኑ ዝፈላልዮ ዝመፀ ይምፃእ የለን። ግን ንሕና እዞም ኣብ ዲያስፖራ ዘለና ግን ፈታዊናን ጸላኢናን ክንፈልጥ ንቕሓትና ክብ ክብል ኣለዎ። ሓቂ ሒዝና ከዓ ክንከይድ ክንክእል ኣለና ጥራሕ ክብል ዝኽእል። ልዕሊ ዝኾነ ነገር ግን ኩሉ ግዜ ሕጂ እውን እቲ ጎስጓስ ንገብሮ ማለት እዩ፣ ህዝብና ክነቅሕ ክኽእል ኣለዎ። ህዝብና ንቕሓቱ፣ ደረጃ ንቕሓቱ ክብ ክብል ክኽእል ኣለዎ። እቲ ዝሓለፈ ጭፍጨፋን መርገፅትን ብገዛእቲ ነዚታት እናምፃእካ እውን እዚ ነይሩ እቲ ቅድሚ ሕጂ ህዝቢ ኤርትራ ዝሓለፎ ህይወት። እስቲ ይደገም ድሕሪ ንብል ተዛሃሊና፣ ነዚ ከምዚ ዓይነት ስነ ሓሳብ ዝውንኑ ሰባት ግን ኣፀቢቕና ክነላልዮም ክንፈልጦም ክንክእል ኣለና። ወላ 1000 ግዜ ኤርትራውያን ኢና ወላ እኳ እንተበሉ ግን ረብሓ ብሰንኪ ናይ ረብሓ ናይ ጸላእቲ ናሕና ናይቲ ህዝቢ ናይዚ ሓድነት ክብትኩ ዝፍትኑ ዘለዉ ምስኣቶም እናተሓባበርካ ሓድነት ህዝቢ ክሸይጥ፣ ሓድነት ህዝቢ ክትብትን ለይትን መዓልትን ከይደቀሱ ዝሓድሩ ዘለዉ ሰባት ነዚኣቶም ደቂስና ተሲና ነዚኦም ክንነቕሓሎም ክንፈልጦም ክንክእል ኣለና። ኩሉ ግዜ ምስትውዓልና ክብ ክብል ክኽእል ኣለዎ። ሓድነት ኣይሽየጥን እዩ። ህዝቢ ኣብ ነንሕድሕዱ ክተፋነን ካብ መዓት እዩ። ህዝቢ ኤርትራ ተተፋኒኑ እውን ኣይፈልጥን እዩ። ምናልባሽ ሕጂ እውን እዚ ኣብዚ ገዛ ፌስቡክ ይኹን ወላ ኣብዚ ዲያስፖራ ከምዚ ንርእዮን ንዕዘቦን ዘለና ወላ ከምኡ እንተኾነ ንሕና ግን ዝፈልየና ነገር የለን። እቶም ኣብ ከምኡ ዓይነት ህይወት ወይ ከምኡ ዓይነት ስነ ሓሳብ ሒዞም ዝኸዱ ዘለዉ እውን ብቁፅሪ ክንሪኦም ከለና ውሑዳት እዮም። ግን ከምቲ ኩሉ ግዜ ንብሎ ሓንቲ ካሴት ኮሚደረ ሓንቲ ምሽምሽቲ እንተተሃልያ ንኩሉ ክትክሎ ስለ ትኽእል ንሕና ግን ከይተሓለልና ተኺልና ከይበልና ጎስጓስና ክንቅፅል ህዝብና ክነንቅሕ ዝያዳ ክነስተውዕል ከም ዘለና እቲ ጎስጓስ ክሕይልን ክተረርን ክኽእል ኣለዎ። በዚ ዝግበር ዘሎ ነገራት ክንፀዓድ የብልናን፣ ክንደክም የብልናን። ጥራሕ ማርሻና ወሲኽና ጥራሕ ንቅድሚት ጥራሕ ክንቅፅል ጥራሕ እየ ኣነ እቲ ዝላቦ። ምናልባሽ እዞም ኣብዚ መስመር ዘለኹ እዚ ከምዚ ክኸውን ኣሎ፣ ከምዚ ክኸውን ኣሎ፣ እዚ ክኸውን ኣሎ፣ እዚ ክኸውን ኣሎ፣ እዚ ዘሸግር ኣይኮነን። እዚ ኣብ ውልቂ ዝግበር ዘሎ እንተዘይኮይኑ ሓድነት ህዝቢ ወላ ሓደ ዝተንከፎ ነገር የለን። እቶም ኣብ ከምኡ ዓይነት ህይወት ዝኣትዉ ዘለዉ ግን ብቁፅሪ ክንሪኦም ከለና ውሑዳት እዮም። እዞም ውሑዳት እዚኣቶም ግን ኣብ ብዝሒ መታን ንኸይቅየር ናይ ነፍሲ ወከፍ ሓላፍነት ኤርትራዊ ንቕሓቱ ክብ ኣቢሉ፣ ምስትውዓሉ ክብ ኣቢሉ፣ ሓቂ ሒዙ ጥራሕ ንቅድሚት ጥራሕ ክምርሽ ክኽእል ኣለዎ። ልዕሊ ዝኾነ ነገር ግን ንቕሓትና ጥራሕ ክብ ክብል ኣለዎ እየ ክብል ዝኽእል። ሄኖጋ፣ ስለቲ ዝሃብካኒ ዕድል ልቢ የመስግነካ። ክብርን ሞጎስን ንጀጋኑ ሰማእታትና ይኹን። ወትሩ ዓወት ንሓፋሽ። ታንክ ዩ። ኣዝየ የመስግነካ ብጻይ ዕርዳ፣ ኣነ እውን ይቐኒለይ። ራይ። ኦኬ። ወዲ ጣባ፣ ወዲ ጣቢኖ፣ ወዲ ጣቢኖ። ሓምዲላ ብሰላማ፣ ሓምዲላ። ናይ ብሓቂ፣ ናይ ብሓቂ ትማሊ ዝክረካ ነይረ፣ ግን ሰዓት መስ ክትቅፅል እያ። ደሓን ዲኻ? ሰላም ወላሂ ተማም። ደሓን ዲኻ ከጥዕና? ንህልና ከምዚ ትሪእና ዘለና ሕብርና ሲ ደሓን ኢና ንመስል። እ? ዋ፣ ዋ፣ ዝጌርካ ኣለኻ፣ 2018 እንደገና። ዋ፣ ስማዕ እንዶ፣ ክንደይ መኸክት እዩ ትብላዕ ዘሎ? እ? ኣነ ዋላ ኩሎም እዮም ገይሮም፣ በዓል ወዲ ሰሌ፣ ገለመለ፣ እቶም ኣንታ ከማይን ከማኻ እንተኾን ኢልካ እዮም፣ በዓል ወዲ ሰሌ ሲ፣ እታ ምክት እንድዒ ረኺቦማ ድዮም? ኦኬ። ኣነ ብበረድ ቆሊፈ ዘለኹ፣ እንታይ ወስ ክገብር ኢልካ እና። ኧረ፣ ኧረ፣ እማይ ረኸብካያ፣ ኣነስ ረኺበ እየ፣ እታ ሞተረ ረኺበ እየ። ከመይ ኣለኹም? ኩሉ ሰላም እዩ። ወጣ ኣቢኖ፣ ኣርእስትና ስፐርያሞ ኣግፋሕ ኣቢልካ ክትገልጸልና ተስፋ እገብር። ኣርእስትና እንታይ ትብል ኣላ መስለካ? ንሕና ኤርትራውያን ከምቲ ዝፍለጥ መቸም ከምዚ ትፈልጦ ግራት እንዳበይ ክስቶ፣ ጸባ እንዳበይ ክስቶ ኢልካ ካብ ሓንቲ ላም ጸባ ትሰቲ፣ ካብ ሓንቲ ግራት ብሓንሳብ ተማቒልካ ትበልዕ። ኣብዚ ስደት ከ፣ ነተግብሮ ኣለና ዶ ወይ ኣብ ከመይ ኩነታት ኣሎ ትብል? ዝገርም እዩ። ንድሕሪት መሊስካኒ ማለት እዩ። ኣነ ቀደም ዝከረኒ ቆልዓ ከለኹ ሲ፣ ጎረባብቲ ነይረና፣ ሓንቲ ካንቸሎ ኢና ዓቢና። እዚ ናይ ኣስመራ ናብራ ትፈልጦ ኢኻ። ሕጂ ኣቦይ ካብ ስራሕ ውዒሉ ገለ መፂኡ፣ በዓል ኣደይ መጎጎ ምቁርጣስ መጎጎ ትፈልጣ ዲኹም? እዘን ሓደሽቲ ንኣሽቱ መጎጎ ቆርጢጡ ወይ ሓፍ ምባል ኣቢኒ ገለ ክብላ ከለዋ ዝከረኒ። ሕልፍ ኢላሲ ኣብቲ እንዳ ጎረቤትና ዝነበራ ከም ሓትነና ከም ኣዴና ኢና ንሪአን፣ ከም ቤተሰብ ኢና። ሕጂ ከይዳስ ኣይተፍቅድና ከማን ክልተ ጣይታ ክወስድ ንምሳሕ ገለ መለስ ኣይትብልን። ኣቶ ኢላ ነቲ መሶብ ክፍት ኣቢላ ዘድልያ ጣይታ ትወስድ፣ ምሳሕ ንጎይ ንዓና ከዓ በሊዕና ትምህርቲ ንወፍር ማለት። እዚ ሕጂ ኣብታ ናህና ዘላ ካንቸሎ ነጊረካ እምበር ኣብ ኩሉ ኤርትራዊ ዝነበረ እዩ። ኣብ ገለ ውሕዳት ምናልባት ናይ ናብራ ሻለካ ተጠቀምቲ ናይ ስርዓታት ዝነበሩ እውን ፍሉይ ዝበለ ቁሩብ ፀለል ዝበለ ህይወት ነይርዎም። ግን ብማጆሪቲ እንዲና ንርኢ 99 ካብ ሚእቲ ህዝቢ ኤርትራ ከምዚ ዓይነት ህይወት እዩ ነይርዎ። ህዝቢ ኤርትራ ኩሉ ብዘይካ ሓድሽ ከተምፅሉ ኣይትኽእልን ኢኻ ከም ታሪክ ህዝቢ ኤርትራ ማለት እዩ። እንድሕር ከምኡ ኮይኑ ሲ እንታይ ዳ እሞ ደኣ ሕጂ እቲ ንሪኦ ዘለና ሕጂ እዚ ሓደ ሓውና ክዛረብ ፀኒሑ ቁሩብ እቲ እውን ክብል ፀኒሐ፣ ግን ሓንቲ ሓፍትና ከዓ ከምዚ ናይ ቁሩብ ናይ ስንባደ ዓይነት ነገር ትዛረብ ነይራ። ግን ኣነ እንታይ እየ ዝብሎ፣ ከም ናተይ ተመክሮ ከም ዝሪኦ ሲ 10 ርእሲ ኣለዋ። እታ ሓንቲ ርእሲ እንተሓሚማ እተን ትሽዓተ ፅያት ተኮይነን ወላ ሓንቲ ዘሰክም ነገር የብልናን። ግን ኣለዉ ድዮም ከምኡ ዝሓስቡ? እዎ ኣለዉ። ግን እንታይ እዩ እቲ ዕላማኦም? ናበይ ይኸዱ? መን እዩ ከሊእኽዎም? እንታይ እቲ ናይ መጨረሻ ታርጌት ኢና ክንሪኦ ዝግባኣና። ካልእ ብዛዕባ እዚ ዓንተወይ ብቁጠባዊ መልክዕ ተሪኢናዮ ሲ ኣብ 1900ን ቅድሚኡን ድሕሪኡን ስጋዕ እዚ 50ታት ዝነበረ ኤርትራውን ሕጂ ዘሎ ኤርትራውን እቲ ቁጠባዊ መነባብርኡ ነንበይኑ እዩ። ሎሚ ዘበነ ውርውራ ኢና በፂሕና። እንታይ ማለት እዩ? ዝዓለምና ንሪኦ ኣለና ባዕሉ ሲ ኣብ ናይ ቁጠባ ውድድር እዩ ኣትዩና። ስለዚ ነፍሲ ወከፍ ከምኡ ዓይነት ኩነታት ክረአስ ናይ ግድን እዩ። ኣባና ጥራይ ኣይኮነን፣ ኣብ ሙሉእ ዓለም ሽግር እዩ። ኣሽንኳይ ዶ ብወዲ ዓድኻስ ሓውኻ ከማን ክበልፀካ ኣይትደልን ኢኻ፣ ክትበልፆ ጥራይ ኢኻ ትደሊ። እዚ ብተፈጥሮ ወዲ ሰብ ኣብ ውድድር ስለ ዝነብር ብኸምኡ ኢና ንሪኦ ማለት እዩ። ስለዚ ቁጠባዊ መነባብሮ ናይ መነባብሮና ስለ ዝተቐየረ፣ ድሌታትና እውን ስለ ዝበዝሐ፣ እቲ ቀደም ኣብ ሓደ ፅብብ ዝበለ ማሕበራዊ ህይወት ኢና ንነብር ነርና። ወፃኢታትና ከዓ ውሑድ ነይሩ፣ ምቁር ህይወት ነይሩ፣ እቲ ባህሊ ነይሩ፣ ገለ ነይሩ። ሕጂ ግን ከምዚ ኣስቤዛ ኢና ኣብዚሕና፣ ኣስቤዛ ምስ ዓለም ኣስቤዛ ኣብዚሕና። ስለዚ ኣብቲ ውድድር ክንኣቱ ስለ ዘለና ከለና የብልናን ክንብል ንኽእል። ቀደም ሰብ ኣለቃሓኒ ኢልካ ይለቅሓካ፣ ሎሚ ግን ይጠራጠር። ስለምንታይ? ክበኒ ዲኸ ይብል። እቲ ግዜ ኣብ ከምኡ ስለ ዘእተወና እዩ እምበር፣ እቲ ኤርትራዊ ባህልን ኣቃውምኡን ገለ ረሲዑ ማለት ኣይኮነን። ኣሎ እቲ ባህሊ ሕጂ እውን ኣሎ እቲ ኣተሓሳስባ። ንምንታይ ዲና ትሽዓተ ደቂ ሓደ ልቢ ንብል? ካበይ ኣምፂእናዮ? ተገዲድና ብሕጊ ናይ መንግስቲ ወይ ህዝባዊ ግንባር ወይ መንግስቲ ኤርትራ ግበሩ ስለ ዝበለና ብሕጊ ኣፈራሪህና ኣይከ ከምኡ ስለ ዝኾንና እኮ እዩ። ዋላ መንግስቲ ብኣዋጅቲ ሓደ ልቢ ኢና እንተዝብለና ሓደ ልቢ እንተዘይንኸውን ኣይንኸውን ኢና። ምክንያቱ ብበትሪ ዝኸውን ነገር የለን። ብሓይሊ ዝኸውን ነገር የለን። ካብ ውሽጥኻ ዝመፅእ ሓቂ እዩ። ምክንያቱ ኤርትራዊ ነዚ ዋጋ ተኸፊልዎ እዩ። ከምዚ ኣሕዋተይ ክዛረብዎ ዝፀንሑ ሕጂ ዋጋ ተኸፊልዎ እዩ። ብሉፃት ዋጋ ከፊሎም እዮም ምእንቲ ሓድነት። ሓድነት ፖለቲካዊ መልክዑ እንተ ደኣ ርኢናዮ፣ እዞም ድብሎም ሕጂ ዝሓውና ክብሎ ዝፀንሐ እዩ። ፀገም ዘለዎ ነገር ኣይኮነን። ኣብ ገለ ገለ ሸራፋት ግን ትርኢኻ እዚ ስለምንታይ ይመፅእ ሓደ በቲ ቁጠባ እንተኮይኑ በቲ ዓንቶ ዝነበርኮ ይመስለኒ። ካልእ እዚ ወገናውን ኣውራጃውን ዓሌታውን ኣተሓሳስባ ካበይ ይመፅእ እዩ? ስለምንታይ ከ ሕጂ ኤክሰርሳይዝ ይገብርዎ ኣለዉ? ከባጋግስዎ ደልዩ ኣለዉ? ፈቲና ፀሊእና ብዘይ ቀልዓለም እዚ ናይ ኩሉ ኤርትራዊ ድሌት ዘይኮነ ናይ ውሑዳት ኤርትራውያን እሞ ከዓኒ ፍሉይ ረብሓ ዘለዎም ሃንቀውታ ናይ ስልጣን ዘለዎም ቅድሚ ሕጂ ትሳቶም ዝደለይዎ መደብ ስለ ዘይተዓወተ ሎሚ ኤርትራ ኣብዚ ዘላቶ ዘሰክፍ ኩነታት ስለ ዘላስ በዚ መገዲ እዚ ስልጣን ክንመፅእ ኢና ኢሎም ነንሕድሕዶም ተወዳዲቦም ነቲ ህዝቢ ክገማምዕዎ ፈቲኖም። ግን ሓንቲ ነገር እንተ ደኣ ነጊረኩም ምናልባት ይገርመኩም ይኸውን። ኤርትራ እዚ ዝሓለፈቶ 20 ዓመት ትማሊ ካብ ብወታደራዊ ዓቕሚ፣ ብወታደራዊ ሳይንስ ወይ ከዓ በፅዋር ብካልእ ዝተራቐቐ ኣፅዋር ስለ ዝዓጠቐት፣ ከምዚ ኣብ ዓለምና ንሪኦ ኣዝዩ ደምሳሲ ዝኾነ ኣፅዋር ስለ ዝዓጠቐት ኣይኮነትን። ወይ ከዓ ኤርትራ ካብተን ኩለን ጎረባብታ ንላዕሊ ቁጠባዊ ዓቕሚ ስለ ዘለዋ ኣይኮነትን ነዚ ኩሉ ወራርን ተፃብኦን ኣንቲናቶ ዘምከነትሉ ምኽንያት። እቲ ቀንዲ ሽግር ነቶም ፀላእትና ሽግር ዝኾኖም ንዓና ግን ዋልታ ዝኾነና እቲ ሓድነት እዩ። ስለዚ እቲ ሓድነት ይስዒርዎ ንኩሉ፣ ስቲል ሕጂ እውን ዝስዕሮ ዘሎ ንሱ እዩ። ስለዚ በየናይ መለክዒ ኢና ሎሚ ሓድነት የብልና ክንብል ንኽእል? ትማሊ እዚ ሕጂ መንእሰይ ትሪኦ ዘለኻ ብገለ ገለ ታሊሎሞ ብደገ ውራጃ ገለ እንተበለ፣ ትማሊ ግን ብሉፅ ህይወቱን ትንፋሱን ከፊሉላ እዩ ምእንቲ ሓድነትን ሉዓላውነትን ናይቲ ሃገር ክብል ማለት እዩ። ስለዚ እዚ እቲ ሞሳን እቲ ቀንዲ ነጥቢ ተመዝጊቡ ዘሎ ከም ታሪክ ኣብ ኤርትራ። እቲ ካልእ ዝመፅእ ጓል መገዲ ግን ከምዚ ዓንደበይ ዝበልኩኻ ምእንቲ ረብሓ ክብሉ ውልቀ ሰባት ዝገብርዎ ስለ ዝኾነ፣ ንሕና ኣብቲ ናይ ውልቀ ሰባት ዳንኬራ ኣቲና ክነዳኽር የብልና። እቲ ዝዓበየ ዕማም ናይ ሃገርና፣ እቲ ዝዓበየ ዕማም ናይ መንግስቲ ኤርትራን፣ እቲ ዝዓበየ ዕማም ናይ ህዝቢ ኤርትራን ድሌትን እምነታትን ታሪኽን ከዓ ነዚ እንዳተወከስና እንድሕር ከድና፣ ኣነ ተተፀለልኩ ምሳይ ኩሎም ክፅለሉ ማለት ኣይኮነን፣ ኣነ ንበይነ ክፅለል። ስለዚ እቲ ሽግር የለን ማለት ኣይኮነን፣ ግን ሽግር ኢልካ ከም ሃገራዊ ሽግር ክትሪኦ ኣይግባእን እዩ። ቢኮዝ ሃገራዊ ፀገም ኣይኮነን። እቲ ሃገራዊ ፀገም ነይሩ ተትኸውን 97፣ 98፣ 99፣ 2000 ዓመተ ምህረት ምተሰዓርና ነርና። ወያነ ከዓ ድሌቶም ምገበሩ ነይሮም፣ ኣስመራ ኣትዮም ሎሚ ነበረያ ነበረ ምኾንና ነርና። ግን እቲ እንኮ ቀንዲ ነዚ ኩሉ ፀገም እዚ ዝመከተ ዝሰዓረ ሓድነት እዩ። ስለዚ ሓድነት ኣብ ቦትኡ ኣሎ። እሞ እንታይ ደኣ ንግበር ነዚ ዝቀላቐል ዘሎ ፀገማት ከመይ ጌርና ንግጠሞ እንተ ደኣ ንብል ኮይንና ግን እታ ቀንዲ ሚስጥር ዝሓወና ዝተዛረበ እያ፣ ንቕሓት እያ። ኩሉ ግዜ ጎስጓስ ክንገብር ክንክእል ኣለና። መነመን ኣበየናይ ቦታ ኣለዉ፣ ኣበየናይ ተሰሊፎም ኣለዉ፣ ምእንቲ ምንታይ ዕላማ ተሰሊፎም ኣለዉ፣ ከይደኸምና ነቲ መንእሰይ ነቲ ኣብ ከምኡ ዓይነት ኩነታት ኣትዩ ዘሎ ከነረድኦ ክንክእል ኣለና። ከም ኣብነት ክኾነኩም ኣነ ኣዲስ ኣበባ ከለኹ ሓደ እዋን፣ ካብቲ ቤት ፅሕፈት ምሳሕ ተዓዲምና ናይ ገብርኤል ፀበል ነይሩ፣ ናይ ኤርትራውያን ገዛ እዩ፣ ከይደ። ኣነ ከምቲ ትፈልጥዎ ጣባ ዝበሃል ናብ ኣስመራ ዓብየ። ኣብ ጣባ ከዓኒ ብዙሓት ሰባት እዮም ኣብኡ ዓብዮም፣ ዝተፈላለየ ሰባት ካብ ዝተፈላለየ ቦታ ዝመፁ። ባሊና እንዳተፃወትና፣ ኩዕሶ ጨርቂ እንዳተፃወትና ኢና ዓቢና። ሄኖክ ኣበይ ዓዱ ኣይንፈልጥ። በቲ እስላም ኣሕዋትና ነይሮምና፣ በቲ ካልእ ካብ ካልእ ዝተፈላለየ ብሄረሰብ ነይሮምና። ካብኡ ሓሊፎም እውን ካብ ኢትዮጵያ ዝመፁ ሰባት ነይሮም፣ ኣይንፈልጥን ኢና ብሓንቲ ዓቢና። ኣብዛ ፀበል ቦታ ምስ ከድኩ ሲ፣ ኮፍ ኢለ ስዋ ሂቦምኒ፣ ሰትየ ምስ ሓደ ብጻየ ከይደ፣ እንጀራ ክንጥዕም መኣዲ ምስ ተቐረብና፣ ናይ ገብርኤል እዩ ነይሩ፣ ከምዚ ቁልፍቲ ዝበሃል ኣሎ ኢትዮጵያ ዓብዪ በዓል ዝኽበር። ከም ስርዓት ብዕራይ ሓሪዶም እዮም እቶም ገዛ፣ ሓፍቶም እያ ዓዲማትኒ። ካበይ ኢኻ ኢሉ፣ ሓዋ እዩ ንዓኣ፣ ሓዋ ዝኾነ ዓባይ ማኪና ዘላቶ፣ ካበይ ኢኻ ኢሉኒ፣ ካብ ኤርትራ ኢለዮ። ዋ፣ ካብ ኤርትራ ደኣ ኩልና እንዲና ኢሉኒ። ወኸላስ ምሕዋት ኢና፣ ካብ ኤርትራ እሞ ካበይ ኢሉኒ። ካብ ኣስመራ። ኣስመራ ደኣ ናይ ኩሉ እንድያ። ጽቡቕ እሞ እንቋዕ ናይ ኩሉ ይኮነት፣ ናትካ፣ ናተይ፣ ናይ ኩልና እንቋዕ ኮነት፣ ናይ ኩልና ክትከውን እንድያ ዝተሰሪሓ። ዋ፣ ዓድኻ ደኣ ኣብልኒ። ዓደይ ኤርትራ እኮ ኢለ። ሕጂ እቲ መልእኽቲ ይርዳእካ እዩ ናበይ ከም ዝኸይድ። እዚ ካበይ መፂኡ ግን ክትፈልጦ ኣለና። ካበይ እዩ መፂኡ? ስለምንታይ ከ ከምኡ መፂኡ? ቅድሚ ሕጂ ከ ነይሩ ድዩ ነበረ? ነይሩ። ደሓር ከ ኣብ ተወሰነ ግዜ ንምንታይ እዩ ተዳፊሙ፣ ተሳዒሩ፣ ተሪፉ? እቲ ሰውራ ዝፈጠሮ ሓድነት ኣሎ። ብዘይ ቀልዓለም ህዝቢ ኤርትራ ቀደም ብእስልምና ሃይማኖት፣ ብክርስትና ሃይማኖት ኣብ መንጎ ኣትዮም ኣባሊዖሞ፣ ንሓፂር ግዜ እውን ኣፋጢጦሞ፣ ድሒሩ እውን ብኣውራጃዊ ስምዒታት ብኩዕሶን ብማሕበራትን ብፀበልን ብእምነትን ብገለን እንዳበሉ ነንሕድሕዱ ከም ዝባላዕ ገይሮሞ ወይ ከም ዝታፋነን ገይሮሞ። ኣብ መጨረሻ ግን ህዝቢ ኤርትራ እዚኣ ከተዕውቶ ከም ዘይትኽእል፣ እታ ተዕውቶ ሓንቲ እንኮ ከም ሃገርን ከም ህዝብን ክብርታቱ ሓልዩ ቅፅል እንተ ደኣ ኮይኑ፣ ሓድነት ትበሃል ንዓ እንተ ደኣ ኣጥቂዑ ሒዝዋ እዩ ክዕወት ከም ዝኽእል ስለ ዝኣመነ፣ ኣብቲ ሓድነት ዝብል ደርዒሙ። ዋላ እዚ ኩሉ ተጋዳላይ ንሜዳ ክወርድ ከሎ ካብ ቤተሰቡ ዝወረሶ ስምዒታት ሒዙ ይኸይድ። ገሊኡ መስፍናዊ ኣተሓሳስባ ኣለዎ፣ ገሊኡ ኣውራጃዊ ኣተሓሳስባ ነይርዎ፣ ገሊኡ ዓሌታዊ ኣተሓሳስባ ነይርዎ፣ ገሊኡ ስምዒታዊ እዩ፣ ገሊኡ ሃይማኖታዊ እዩ። ከምኡ ዓይነት ኣተሓሳስባ ሒዙ ዝኸደ ተጋዳላይ ኣብቲ ሜዳ ምስ ኣተወ ግን በቲ ሃገራዊ ስምዒትን ሓድነትን ተፀልፂሉ፣ ነቂሑ፣ ተወዲቡ፣ ነቲ ሕሱ ሒዝዎ ዝፀንሐ ድሑር ኣተሓሳስባ እንዳጓሓፍ ግሒሩ ዓወት ንሓፋሽ ኢሉ ኣብ ሓደ መኣዲ ተቓሊሱ፣ ኣብ ሓደ መቃብር ከዓ ተሰዊኡ ተቐቢሩ። እዚኣ ስለ ዝገበረ እዩ ተጋዳላይ ተዓዊቱ። እዚኣ እንተዘይገብር ነይሩ ግን ኣብዚ ዓለምና ዝረኣናዮ ሰውራታት ናይ ዓለም ቅድሜና ሰውራ ዝጀመሩ ነይሮም። ቅድሜና ከዓኒ ፈሺሎም ዝተረፉ ሰውራታት ርኢና ኢና ነንሕድሕዶም ተቓቲሎም ማለት እዩ። እዚ እንታይ እዩ ሕጂ እቲ ውፅኢት ናትና ናብዚ ኩሉ ሓደ እቲ ፅፉፍ መሪሕነት፣ ካልኣይ ኣብ መንጎ እቲ ምትሕስሳብን ምትሕልላይን ዝበሃል ቅድም ክዛረብዎ ዝፀናሕኩ ንሱ እዩ ናብ ዓወት ኣብፂሕዎ። ስለዚ እቲ ሓድነት ኣብ ቦትኡ ኣሎ። እስቲል ሕጂ ህዝቢ ኤርትራ እውን ትማሊ ትማሊ፣ ትማሊ ትማሊ፣ ካሊእ ይትረፍ ህዝቢ ኤርትራ እታ ዝለመዳ ባኒ እዚ እዩ። እታ ዝለመዳ ባኒ መቸም ኣብዚ ቀርኒ ኣፍሪቃ ቅድሚ እቶም ጎረባብትና ዋላ እቶም ኢትዮጵያውያን እቲ ዘመናዊ ባኒ እዚ እንዳ ፎርኖ ዝስራሕ ንሕና ኢና ንፈልጦ። እዚ ብዘይ ቀልዓለም መግዛእቲ እንትዎ ካልእ እትዎ ዘየገድስ ባኒ ንዓና ብመገድና ገይሩ እዩ ናብ ኣዲስ ኣበባ ከይዱ። ህዝቢ ኤርትራ ባኒ ንኽልከል፣ ባኒ ንኽስእን ገይሮሞ። ግን እንታይ እዩ ገይሩ ህዝቢ ኤርትራ? ሓኪሉ ኣይሓከለን። እዚ እውን ክስገር እዩ ኢሉ እዩ ስኒ ነኺሱ። ጸሊም ባኒ ስጋዕ ዝበልዕ ገይሮሞ። ወዲ ዓከር መሸላ ክሳብ ዝስፈረሉ ገይሮሞ እቶም ጸላእቲ። ኣብ መጨረሻ ግን ህዝቢ ኤርትራ እዚ እውን ስንና ነኺስና ክንሰግሮ ኢና ኢሉ ሓድነቱ ይስጢሙ። ሓድነቱ ፈርከሽከሽ ክብል ኣይተራእየን። ስለዚ ኣብ ቦትኡ ኣሎ። ነዚ ናይ ሓድነት ቀንዲ ተምሳሌት ዝኾነ ህዝቢ ኢና ክንርኢ ዝግብኣና እምበር ናይ ውልቀ ሰባት ዝገብርዎ ጌጋታት ተደኣ ጸብጺብና፣ ኣሎ ክንብል ኣይግባእን እዩ። ኦፍኮርስ ኣሎ፣ ነቲ ዝረአ ምቅልቃላት ግን፣ ቀንዲ ናይዚ መፍትሒ እንታይ እዩ? ሓድነትካ ምጽናሕ ጥራይ። ንስኻ ኣነ እዚ ክዛረብ ጸኒሐን ካልእን ካልእን ተደማሚርና ነዚ ዝመጽእ ዘሎ ምጉጅጃል ናይ ውልቀ ሰባት ተደኣ ፎእ ኢልናዮ ኣብ መጨረሻ እዞም ሰባት እዚኣቶም ሓፊሮም ክተርፉ እዮም። ከምቲ ኣብ 40ታትን 50ታትን፣ እኮ ከምዚ ገይሮም እዮም፣ ከምዚ ሕጂ ዝገብርዎ ዘለዉ ኣብ 40ን 50ታትን ገይሮም እዮም። ብኣውራጃ ተወዲቦም ንሕና ካብ ዓረብ ዶ ካብ ሱዳን ኢትዮጵያ ትቐርበና፣ ኢሎም ናይ ሓድነት ዶ ናይ ኣንድነት ዶ ብዙሕ ነገር ገይሮም እዮም። ግን ኣብ መጨረሻ ህዝቢ ኤርትራ እዩ ተዓዊቱ። እቶም ሰባት ፈሺሎም ሻንጣኦም ጠቕሊሎም ንኣዲስ ኣበባ እዮም ከይዶም። ከም በዓል ቀሺ ደሜጥሮስ ዝኣመሰሉ፣ ከም በዓል ኣስፋ ወልደሚካኤል ዝኣመሰሉ ካልኦት ካልኦት ከዳዓት ደቂ ሃገር እዚ ሕጂ ዝግበር ዘሎ ነገር ገይሮም እዮም፣ ኣይተዓወቱን። ሕጂ ከዓ በየናይ መለክዕ ክዕወቱ ኢልኩም ትሓስቡ? ኣይዕወቱን እዮም። ዘይዕወቱሉ ምክንያት ከዓኒ እቲ ቀንዲ ዘይሕለሎ ህዝቢ ኤርትራ ኣብ ሓድነቱ ሰጢሙ ንዝመፆ ፀላኢ ስለ ዝምክትን ንሽግራቱ ስለ ዝስግርን እዞም ሰባት እዚኣቶም ከይተዓወቱ። ግን እቲ ምቅልቃል ፅቡቅ እዩ፣ ንዓና የብልሓና። ኣበየናይ ደረጃ ከም ዘለና ክንፈልጥ፣ መነመን ኣበየናይ ቦታ ይሰርሑ፣ መነመን ከ ኣበየናይ ጌጋ ቦታ ኣለዎ ከዓ ብግቡእ ንርዳእ ስለ ዝገብረና፣ ወትሩ ንሕና ናይቶም ሰማእታትና ሓደራ ሒዝና ክንከይድ ክንክእል ኣለና፣ ሓድነትና ክንዕቅብ ክንክእል ኣለና። ኣብ ዓለም፣ ተበታቲኑ ዝተዓወተ ህዝቢ የለን። ዋላ በረኻ ውዒልካ ዕንጨይቲ ኣሪኻ ከይፀመርካዮ ናብ ሕቖኻ ክትስከመን ኣይትኽእልን ኢኻ። ዘርጠብጠብ እናበልካ ኢኻ እተን ዕንጨይቲ ኣብ መጨረሽኡ ጥራይ ኢልካ ኢኻ ዓዲ ትኣቱ። ስለዚ መስመር ክህልወካ ኣለዎ። መስመር ማለት ሓድነት እዩ። ሓድነት ናይ መስመር እንተ ደኣ ኣሎ ከዓ እቲ ዝደለኻዮ ነገር ሒዝካዮ ገዛኻ ትኣቱ። ህዝቢ ኤርትራ ከዓ ከምኡ ስለ ዝኾነ ኣነ ኣይስከፍን እየ። ብተመክሮይ ስለ ዝረኣኹ ኣሽንኳይ ዶ ኣብዚ ደገ ኣብቲ ትሕቲ መግዛእቲ ናይ ወያነ ዘሎ ህዝቢ ኤርትራ ከማን ንገለ ገለ ውልቃዊ ረብሓታቱ ክሕሉ እንተዘይኮይኑ ሓድነቱ ኣሕሊፉ እንተዘይህብ ኣነ ብህዝቢ ኤርትራ ተሰኪፈ ኣይፈልጥን እየ። ዘሰክፈኒ ግን እቶም ፀላእትና ነዚ መገዲ እዚ ተኸቲሎም ነዚ ህዝቢ እዚ ነቲ መንእሰይ ብፍላይ ምስዚ ዓለማዊ ወይ ዓውለማዊ ኩነታት እንዳጋገዩ እዚ ናይ ዲሞክራሲን ካልእን ነገራት ንምድንጋር ኢሎም ዝጥቀመሉ ንዑ ከም መሳርሒ ከይጥቀመሉ እንተዘይኮይነ ዝዛረብ እምበር ብደረጃ ህዝቢ፣ ብደረጃ ባህሊ፣ ብደረጃ እምነት፣ ብደረጃ ኣመፃፅኣን ኣቃውማን ህዝቢ ኤርትራ ተጣራጢረ ኣይፈልጥን። ስለዚ እቶም ሓደ ክልተ ጎረባብትኹም ትርእይዎም ኣውራጃ ማሕበር ክገብሩ ይኽእሉ፣ ብዓሌት ፀበል ክገብሩ ይኽእሉ፣ ሓፍተን መርዓ ክገብሩ ይኽእሉ፣ ደቂ ዓዶም ክፅውዑ ይኽእሉ። ነዚ ብግቡእ፣ ከተርዕምዎም ኣለኩም፣ ክትምክትዎም ኣለኩም፣ ፎቕ ክትብልዎም ክትክእሉ ኣለኩም። ንሕና ኣብ ኤርትራ ሃይማኖት ናይ ውልቂ እዩ፣ ዓሌት ናይ ውልቂ እዩ፣ እታ ሃገር ግን ናይ ኩልና። ኩልና ከዓኒ ብሰላም ክንነብረላ እንኽእል ሃገር ጌርና ኢና ንሰርሓ ዘለና። ዋላ እቲ ናና ፕሮፖዛል፣ ዋላ ናይ መንግስቲ ኤርትራ እቲ ፍልስፍናን ኣካይዳ ናይቲ መንግስቲ ተሪእና፣ ኣብ ኤርትራ ማሕበራዊ ፍትሒ ንምንጋስ ዝሰርሕ መንግስቲ እንድሕር ኮይኑ፣ ካብዚ ንላዕሊ ዲሞክራሲያዊ ሃዋሁ የለን። ቢኮዝ ኣብ ዓለምና እቲ ቀንዲ በዳሂን ዘይፍታሕን ሽግር ኮይኑ ዘሎ ናይ ኣህዛብ ማሕበራዊ ችግር ወይ ማሕበራዊ ፍትሒ ናይ ኣህዛብ ዘይምፍታሕ እቲ ቀንዲ ፖለቲካዊ ቅልውላው ኣብዚ ዓለምናን ኣብ ጎረባብትናን ኣብ ኣህጉርናን ንሪኦ። ኩለን ዘን ሃገራት ኣፍሪቃ ንሪአን ዘለና ቅድሜና ቅድሚ 50 60 ዓመት ከም ሃገር መስሪተን ነፃ ኮይነን ዝቐፀላ እስቲል ክሳብ ሕጂ ብጎዘቦ ቃተል ኣለዉ። ስለምንታይ እንድሕር ኢልና ማሕበራዊ ፍትሒ ስለ ዘየረጋገፁ፣ ሓድነቶም ስለ ዘይዓቀቡ፣ ነንሕድሕዶም ስለ ዝተነዓቐቡ፣ ኣብቲ ሃገር ዝርከብ ፀጋ ንበይኖም ነቲ ካልእ ጨቂኖም ንበይኖም ስለ ዝወስዕዎን ስለ ድላዮም ዝገብርዎን እቲ ተጨቆነን ተረገፀን ተበደለን ካልእ ዓሌት ዜጋ ከዓ ኣብ ልዕሊኦም ጎዞም ኣልዒሉ ከዓ ክቃተል ንሪኦ ኣለና። ኣብ ኤርትራ ግን ከምዚ ባይታ ኣይክህሉን እዩ። ምክንያቱ ህዝቢ ኤርትራ ክጠሚ እንተኮይኑ ብሓንሳ ክጠሚ እዩ፣ ክዕወት እንተኮይኑ ብሓንሳ ክዕወት እዩ፣ ክጠፍእ እንተኮይኑ ብሓንሳ ይጠፍእ ህዝቢ ኤርትራ፣ ክህሉ እንተኮይኑ ከዓ ብሓንሳ ክህሉ እዩ። እዚ ማሕላ ናይ ህዝቢ ኤርትራ እዩ። ነዚ ማሕላ እዚ ነዚ ቃል ኪዳን እዚ ዘፍርስ ናይ ውልቀ ሰባት ዓዘፍዘፍ፣ ናይ ውልቀ ሰባት ሸተት ምባል ወይ ሸታሕታሕ ምባል ክገርመኩም የብሉ። ኣብ ታሪክና ብተደጋጋሚ ርኢና ኢና፣ ብኣርባዓታት ኣብ ሓምሳታት ርኢና ኢና። ሓድሽ ነገር ተሪኦ ኣይኮነን። ነዚ ክንምክቶ ክንክእል ጥራይ ዘለና። በዚ ተደናጊርና እከለ ንወዲ ዓዳ ማሕበር ፀዊዓቶ፣ እከለ ንጓል ዓዱ ፀበል ፀዊዕዋ ንዓይ ፈሊኒ፣ እዚ እቲ ዝረኣሰ ተፃብኦታት ስለ ዝኾነ ክንምክቶ ክንክእል ኣለና። ኣብ ማሕበረ ኮማዊ ጥርናፈ እናገበርና ነንሕድሕድና ብሓባር ይህን ክንብል ክንክእል ኣለና። ስለዚ እንታይ ኢኹም ክትርእዩ ዝግባኣኩም? እቲ ክትርእይዎ ዝግባኣኩም መንግስትን ህዝብን ኤርትራ ብኸመይ መገዲ ይኸዱ ኣለዉ? እቲ ብኤርትራ ዝረጋገፅ ዘሎ ንህዝቢ ኤርትራ ዝውክል ልምዓታዊ ስራሕ ድዩ? ንህዝቢ ኤርትራ ዝውክል ማሕበራዊ ፍትሒ ዘረጋግፅ ኣካይዳ ድዩ ኣይኮነን? ነዚኣ እንተ ደኣ ብግቡእ ተመሊሰትልኩም ናይ ውልቀ ሰባት መገዲ ዝኸውን ዘሎ ኣይኮነን። ስለዚ፣ ዋላ እዚ ኢትዮጵያ ዝነበረ ናይ ተቃውሞ መስራሓት ተዳሪኹም ንባዕሉ ዝተጓጃጀለ ሓድነት ዘይብሉ፣ ሓድነት ነይርዎ ተዝኸውን ነይሩ ቁሩብ እኮ ስምብራት ምርኣና ሓቂ ዶ ሄኖክ? ሓድነት ዘለዎ እቲ ቁሩብ ስምብራት ምስ ረኣና። ሰራሕ ኩሉ ግዜ ኣብ ጉብጥሽ እዩ ዝሕባእ። እታ ጉብጥሽ ከዓ ዓሌት እያ፣ እታ ዓሌት ከዓ ኣውራጃ እያ፣ ኣብ ሃይማኖት እዩ ዝኸይድ። ምክንያቱ ተሓታቲ ስለ ዝኾነ ከድሕኖ ዝደሊ፣ ክከላኸለሉ ዝደሊ፣ ሓሺ ክምስክረሉ ዝደሊ፣ ወዲ ዓዱ ዘመዱን እዩ ዝደሊ። ሓቀኛ ግን ኣብ ቃልዕ ደው ኢሉ ምስ ህዝቢ እዩ ዝስለፍ። ሶ ኣብ ከምኡ ኢና በፂሕና ኣብ ኤርትራ። እቶም ነቋምፅ፣ እቶም ሓሰውቲ፣ እቶም መደናገርቲ ን40 50 ዓመታት ብሽም ዲሞክራሲ ክሽቅጡ ዝፀንሑ ነጋዶ ናይ ኤርትራውያን ሎሚ ብዓሌት፣ ብኣውራጃ፣ ብሃይማኖት ነንሕድሕዶም ተጓጃጂሎም ነንሕድሕዶም እውን ብሓባር ክጓዓዙ ፀኒሖም ጎዞሞ ገዚኦም ኣብ ምጥርጣር ስለ ዝወደቁ ንዓና እውን ስለ ዘይወክሉና ፀበልኩም ኣይልከየና ኢልኩም መገዲ ሓቅን መገዲ ሓድነትን መገዲ ምዕባለን ጥራይ ኪዱ። እቲ ግዜ እውን ወዳእ ኣሎ። ኤርትራ ዝሓሸ መድረክ ኣላ። ካብዚ ንታሕቲ ካብዚ ንላዕሊ ክንሪኦ ንኽእል ነገር የለን። ኣብ ፅቡቅ መድረክ ስለ ዘለና ኣጆኹም የብሎም ደሊ። Thank you። ራይ ወዲ ጣባ ኣዝየ የመስግነካ ብሰፊሑ ዝገለፅካልና ብልቢ ብስመይን ብስም መደብ ደቂ ሓደ ልብን ልዑል ምስጋናን ክብርን ምፅሓኻ የቐኒየለይ። Welcome። መርሓባ። ሰላም በለለይ ካብ መርሓባ፣ ሰላምታኻ ጣዕሚ ኣሎ። መቸም ሳለማ መዓት ዕሩስ እያ ረኺበ ፌስቡክ። እዞም ደቅኻ ዘይኮነካ ኣሕዋትካ ኣብዚ ፌስቡክ ተላለኽዎም እወ። መዓት እዮም፣ ዝሰዱለይ። ብኸመይ ኣክሴፕት ትገብሮም መስለካ? መጀመርያ ኣብቲ ፍሬንድስ ክርኢ ከለኹ ሄኖክ እየ ዝርኢ ምሶም። ክኸውን ኣለዎ። ቸክ መግበር እያ። ቸክ መግበር እያ። በዓል ኣለዋ ኮይነን ወይ በዓል ሰላም ስቲፍ እንተ ደኣ ኣለዋ ኮይነን፣ ባይ ዘ ወይ ሰላም ስቲፍ መታዓቢትና እያ። ከምኡ እውን ኣለዋ ኩለን በዓል ኤልሳ ገለ መለ እንተ ደኣ ርእየ፣ ኖ፣ እዚ ኣክሴፕት ክኸውን ኣለዎ። ስለዚ እዚኦም፣ ማሕበር ሄኖክ እዮም። ሶ፣ ንኩሉም እቶም፣ ናይ ፍሬንድ ሪኩዌስት ሰደድኩምለይ ብጣዕሚ እየ ዘመስግነኩም። ኣነ ኦፕን እየ ኩሉ ግዜ ኣብ ጥዕመኩም ሰዓት፣ ብፍላይ ሰንበት ክሊክ ጌርኩም ክንመያየጥ ንኽእል ኢና ብሃገራዊ ጉዳይና። ኤርትራ በፂሓቶ ዘላ ኩነታት ክንርኢ ኣለና። እቲ ካልእ ብየማን ፀጋም ዝግበር ምድንጋራት፣ ፕሊስ፣ ክትኣምንዎ ዘለኩም ሓቂ ነገር ኣሎ። ኤርትራ ሎሚ ኣብ ዘይትብድሃሉ ደረጃ በፂሓ ኣላ። ስለምንታይ በፂሓ? ትንታነ ነዊሕ እዩ፣ ይከኣትን እየ፣ ቢኮዝ ፕሮግራም ካልእ ስለ ዝኾነ ሎሚ። ስለዚ እንታይ እየ ክብለኩም ዝደሊ ግን ከም ብስራትን ክትፈልጥዎ ዝግባእ ሎሚ ክንምንብርከኽ ዘይኮነስ፣ ፅንቂ ዓይንና ከንፍረና ዝኽእል ፀላኢ ኣብ ከባቢና ስለ ዘየለ፣ ዋላ እቲ ዓለም እውን ብቋንቋና ክትዛረብ ስለ ዝጀመረት ዮሃና እየ ክብለኩም ዝደሊ። ትማልን ትማልን ንኤርትራ ከተንበርክኽ ዘይከኣልካ ንህዝቢ ኤርትራ ሎሚ ፅባሕን ትሓስብ እንድሕር ኮይንካ ሕጂ እውን ርእስኻ ክትምርመሮ ስለ ዘለካ፣ እቶም ከምኡ ዝሓስቡ ሰባት ክበራበሩ ከም ዘለዎም ጥራይ ምኸርዎም። በደላቶም ኣሪሞም ናብቲ ቀንዲ ሓድነታዊ መዓስከር ክመፁ ክኽእሉ ኣለዎም። ንህዝቢ ኤርትራ ሓድነቱ ኣስሚሩ ዝኸይድ ህዝቢ እዩ። ደዋፅኦ ከዓ እሱ ምዃኑ ብግቡእ ዝፈልጥ ህዝቢ ስለ ዝኾነ፣ ቢኮዝ ሓሓሙሽተን ሓሓሸውዓተን ኣጉባዝ ከፊሉሉ እዩ ነቲ ሓድነት። ንናፅነት ጥራይ ኣይኮነን፣ ነቲ ሓድነት ኣጉባዝ ከፊሉሉ እዩ። ሎሚ ኣቦን ኣደን ማይ ደስዮም ስኢኖም ኣብ ልዕሊ ተደርብዮም ሸውዓተ ደቆም ንሓድነት ኤርትራ መስዋእቲ ዝኸፈሉ ደቆም ንስለ ሓድነት እዩ። ንስለ ነፃነትን ስለዛ ኤርትራ ንሪኣ ዘለና ጥራይ ዘይኮነ፣ እቲ ዝነበረ ምትፍናን ንምትራፍ ንሓድነት ዋጋ ተኸፊሉ እዩ። ናይ ሕድሕድ ኩናት ናይ ኤርትራ ንሓድነት ዝተኸፈለ ዋጋ እዩ። ካልእ መፍትሒ ወይ ከዓ ካልእ ታሽሙ ክንቦ ይኽእል ኢና። ዝኾነ ኮይኑ፣ ኣብ ፅቡቅ ደረጃ ኣለና እሞ፣ ዮሃና ክብሎ ንደሊ። ቴንክ ዩ ንኩሉ። ሕራይ፣ ኣዚና ነመስግነካ። ኣጋጣሚ ድሓን ፕራይቬት ሃይ ክብለካ እየ። ኣብ ሓደ ጉዳይ እውን፣ ዓዲምካ ክትመፀና ኣብ ቀዳም ሰንበት እውን ተስፋ ንገብር። ብዝኾነ ህልው ኩነታት ናይ ኤርትራ እውን መብርሂ ክትበና ንዕድመካ ኢና። ፕራይቬት ሃይ ክብለካ እየ። መርሓባ። የቐኒለይ ወጣባ። ኦኬ። ሕራይ፣ ኣዚና ነመስግኖ ንብጻይ ወጣባ። ሕራይ፣ ሃይ ዝበልኩም ኣለኹም መስለኒ። ገለ ሓደ ገለ ዕድል ክንህብ። እቲ ግዜ እውን ደንጉየ ስለ ዝኣተኹ። ኣንዮ፣ ኣንዮ መስመርካ ኣይሰርሕን ኣሎ። ኣንዮ፣ ኦኬ። መርከብ ደርፍታት ትብል ኣለኻ። ደርፍታት ሕጂ ግዜ የብልናን። ኦኬ። ኦኬ። ዝሃብ፣ ኦኬ። የኩን። ሕራይ። እሞ እታ ግዜ እውን ምናልባት ድንጉይ ኢለ ስለ ዝኣተኹ ንኩላህና እውን ፅባሕ እውን ናብ ነብሲ ስራሕና ስለ ዝኾንና ሕጂ ኣነ መዘዘም ክገብረሉ እየ። ኦረዲ ተወዲኡ እቲ ጉዳይ። ከምዚ ወጣባ ክብሎ ዝፀንሐ ኣብ ሃገራውነትና ዘጠራጥር የብልናን። ሕጂ ኣብ ሃገራውነትና ዘጠራጥር የለን። ከምቲ ትማሊ ዝበልኩኹም ተበገስ ተትበሃል ኩሉ ጥርኑፍ እዩ። እታ እንኮ መፂኣ ዘላ እንታይ እያ? ኣብ ውልቃዊ ማሕበራዊ ህይወት ናይ ቁሩብ ፀገም መፂኡ ዘሎ። ኣብ ነንሕድሕድናስ ብኸመይ ከም ንነብር ብዙሕ ኣይንፈልጥን ኣለና። ኣብ ኩላህና እዩ ሕጂ። ሕጂ መብዛሕትኡ፣ ከም ኣፈጣጥራ ኔጌቲቭ ፖዚቲቭ ኣተሓሳስባ ኣለዎ ወዲ ሰብ። ብኸምኡ እዩ ዝነብር ዝኾነ። ዋላ እዛ ባትሪ ብላምባዲና ንትዋ በቲ ሓደ ፖዚቲቭ ኣላ፣ በቲ ሓደ ኔጌቲቭ። ክልቲአን እየን፣ ተተራኺበን መብራህቲ ይፈጥራ ወይ ብርሃን ይፈጥራ ኣለዉ ነቲ ዝጥቀመለን ዘሎ ሰብ ማለት እዩ። ሕጂ ንኣብነት ሚዛን ኣብርሃ ኣላ ኣብዚ። ንሚዛን ኣብርሃ ሓንቲ ሓዲር ክብላ ኣብ መገዲ እሞ ንስራሕ ተሃዊኻ ረጊጻት ንትኸይድ። ኣነ ሕጂ ኣይረኣየትንን ትኸውን እንተኢለ ሕጂ ፖዚቲቭ ሳይድ ወሲዱ ኣለኹ። ክትምለስ ከላ ተረኺባትኒ ወይ ንጽባሕ ኣይቶ ከመይ ሓዲርካ ሄኖክ እንተኢላትኒ ግን ኣነ ትማሊ ረጊጽክኒ ኢለ እንድሕር ከይደ ኔጌቲቭ ወሲደ እሳ ብገርሃ ኣብ ምንታይ ዓለም ኣትያ ኣላ? ኣብ ዘይተደልየ ንበይነይ ኩርየ ኣትየ ኣለኹ ኣነ። ከመይ ትውዕሊ? ትማሊ ደኣ ሓንዳ ዓልኪ ኢለኪ ወይ ሓንዳ ሓዲርኪ ኢለኪ ረጊጽክኒ እንዲኺ ከይድኪ እንተኢለያ ደይረኣኹኻ። ኣነ ደኣ ናብ ስራሕ እንዲ ዝኸይድ ነይረ ኣየቕለብኩልካን። እዚ ሕጂ እንታይ እዩ? ካብ ዋና ናብ ዋና እንታይ ይኸውን ኣሎ? እቲ ፖዚቲቭ ኢልካ ኔጌቲቭ ክትሓስቦ ጸንሓስ ፖዚቲቭ ምዃኑ ሕጂ ተረጋግጥ። ንስኻ እውን ነፍሲ ወከፍ ከጋጥመና ከሎ ማሕበራዊ ህይወትና ፖዚቲቭ ሳይድ ክንሓስብ ኣለና። ኣብ ማሕበራዊ ህይወትና ብፍላይ ኣብ ኤሪትራውያን ሕጂ እቲ ቀንዲ ከፊኡ ዘሎ እንታይ እዩ? ኔጌቲቭ ሳይድ ጥራሕ ወሲድካ ትኸይድ። እቲ ሰብ ኣይወዓሎ፣ እታ ሰብ ኣይወዓለቶ፣ እቲ ሰብ ኣይሓሰቦ፣ እታ ሰብ ኣይሓሰበቶ። ባዕልኻ ትንተና ትኣቱ ናይ ኔጌቲቭ ሳይድ። እዚ ትንተና እዚ እንታይ ሕጂ ሓደ ከምዚ ንብሎ ዘለና ሕማም ኣሎ። እቲ የእትዮሞ ዘለዉ ጸላእትና ኣብ ነንሕድሕድና ከም ንታፋነን ንገብርዎ። ካልኣይ እቲ ዘለናዮ መናባብሮ ንገዛ ርእሱ ሰብ እንተትበኣሰኒ፣ ሰብ እንተትቋየቆኒ እንዳበልካ እንታይ ዶ ክገብረኒ፣ እንታይ ዶ ክገብረለዩ? ምኽንያቱ ሓንቲ መፍትሒ ኣላትካ ሒዝካያ ትኣቱ ኣብ ገዛ ሒዝካያ ትወፅእ ንዓለም ዝተቋፃፀርካዮ ትመስል። ሰብ ወላ ሚልዮነር ይኹን ሰብ የድልዮ። ሰብ፣ ሰብ፣ ሰብ እዩ። ሰብ ኣድልዮ እዩ። ክመውት ከሎ ኣድልዮ፣ ሓጎስ ክገብር ከሎ ኣድልዮ፣ ዋላ እቲ ሚልዮነር ሰብ የድልዮ። ንሕና ግን እንታይ ኣሎ ኣተሓሳስባና ኩሉ ግዜ ምስቲ ጸቢብ ኣተሓሳስባና እንታይ ኮይኑ ኣሎ? ሰብሲ ሰብ ከም ደየድልየካ። እታ ዲደ ክገብረለ ኢልካ ኣብታ ቴሌፎን ብሎክ ትገብር። ዋላ ሽጉጥ እንተትህቡኻ ነይሮም እንታይ ምገበርካዮ? ምቐተልካዮ። እቲ ዘመን እንታይ እዩ ኮይኑ ሕጂ? ኔጋቲቭ ሳይድ ጥራይ ሓስብ፣ ጥራይ ናይ ጸጋም። ናይ ጸጋም ጥራይ ይሓስብ ሰብ። ስለምንታይ ኢና ኣማዛዚና ደይንርኢ? ስለምንታይ ኢና ኣማዛዚና ደይንሓስብ? ኣቦታትና እውን እኮ ሽግር ኣየጋጥሞምን ማለት ኣይኮነን፣ ግን ኣማዛዚኖም እዮም ዝሓስቡ። ኩሉ ሻዕ ብኔጌቲቭ ጥራይ ኣይኮኑን እዮም። ፖዚቲቭ ሳይድ ንገዛ ርእሱ ኣዝዩ ኣገዳሲ እዩ። ደይረኣየኒ ኮይኑ ኸውን፣ ደይሰምዓኒ ኮይኑ ኸውን፣ ሰብ ይልካ ትብል። ሕጂ መፂኡ ዘሎ ሕጂ ኣብዚ ብፍላይ ኣብ ማስ ሜድያ ሕሜታ፣ ክስቶ እኮ ከምዚ ኢላትካ፣ ክስቶ እኮ ከምዚ ኢልካ ደይተባሃለ እኳ እቲ ሰብ የብሉ፣ ተራ የብሉ፣ ኣይተንከፎ ኣይተንከፋ ኢልካ ኢልዎ። ንምንታይ ኢልካኒ ኢልካ ነቲ ሓቂ ኣክን ብምፍላጥ በቲ ሰብ ድበለካ ኣጻልኡኒ ኢሉ ዘጻልኣካስ ብኡ ተጻሊእካ ትኸይድ። እንታይ እዚ ሕጂ እቲ ንቕሓትና ኣበይ ናይ ደረጃ ኣሎ? ኣብ ኔጌቲቭ ሳይድ ኣሎ። ፖዚቲቭ ዝበሃል የብልና። ንሕና ሕጂ ብቑዓት ኣይኮንና ኢለኩም እየ። ላምባዲና ባትሪ ሲ ሓደ ፖዚቲቭ ሳይድ ኣለዎ፣ ሓደ ኔጌቲቭ ሳይድ ኣለዎ። ክልቲኡ ክተላግበለካ መብራህቲ ክፈጥር ተኾይኑ ንክልቲኡ ግን ንጥቀመሉ ኣለና የለን። ኔጌቲቭ ጥራይ ኢና ንሓስብ ዘለና። ሕጂ ሓደ እቲ ኔጌቲቭ ዓዳውነት ዝበሃል ኣሎ። እዚ ሕማቕ ቫይረስ ማለት እዩ። ኣናፊለስ መስኪቶ ዝነኸስኦ ካብ ደብረ ዘይት ማሕበር ለማኖ ትግራይ ወይ ውሑዳት ሰብ ረብሓ ክጥቀምሉ ስልጣን ደልዮም ኣነ ክስቶ እየ፣ ኣነ ጀደችማቶ፣ ኣነ ገለ ኢልካ ዝጥቀምሉ ንስልጣን ኢሎም። እዚ ሕማም ኣሎ። ብቐንዱ ኸ እንታይ ከይገብረለይ? ዝገርመኩም ኣብዚ ብሓደ መዓልቲ ምስቲ ሰብ ኣራኺበ ክዕድማ እናበልኩ ግዜ ዘይረኸብኩ ኣብነታዊት ኣደ ኣላ ኣብዚ ቅድሜና። ኣብነታዊት ኣደ መን ምዃና ኣይትስሕትዎ እንትኾኑ፣ ተስሓትኩሞ ከዓ ሕጂ ሓበሬታ ክበኩም እዩ። ሓደ ብጻይና ሲ ኣብ ኣሜሪካ ስንኩል እዩ። ቅድሚ ሕጂ እውን ተዛሪበሉ ነይረ። እዚ ሰብ እዚ ስራሕ ሰሪሕኻ ብላዕ ኢሎሞ፣ ሓንቲ ኢዱ ስለ ዝኾነት ከዓ ስራሕ ስኢኑ ዓቕሉ የጽብበልኩም። ንሳቶም ከዓ ነገር ደለኻዮ ኣባ ጉንባሕ ዛግራ በሎ ኢሎሞ። ነገር ስለ ዝደለይዎ ኣብ እንዳ ጽሉላት እትዮም መራፍቕ ክወግኡ ደልዮም። ሕጂ እቲ ሰብ ዝጠቅም ዘይጠቅም ምዃኑ እየ ክነግረኩም ደልየ። እቲ ፍቕሪ ዝጠቅም ዘይጠቅም ክነግረኩም ስለ ዝደለኹ እየ። ሕጂ ንሎሚ ምሸት ቁንጭል ኣቢለ ብምጻእ ኣይትቕየመኒ እንትኸውን፣ ኣነ ካልእ መዓልቲ እየ ክምዕድመ ሓሲበ ነይረ፣ ምስኡ ገይረ ማለት እዩ። እዚ ሰብ ሕጂ ዓቕሉ ምስ ኣጽበበ ሰብ ይደሊ። ንዓይ ኣብዚኣ ምስ ረኸበኒ፣ ኣብዛ ላይፍ ከዓ ከምዛ ትሰማዕኩሞ እየ ዝዛረብ እሞ፣ ብቐጥታ ቴሌፎን ናቱ ምስ ሃበኒ ግን ኣብነታዊት ኣደ ማመ ተኽለ እያ። እታ ኣብነታዊት ኣደ እየ ብለኩም። ኣብነታዊት ኤርትራዊት። ካብታ ዝተዛረብናያ ቴሌፎን ወሲዳ ነዚ ሰብ እዚ ረኺባቶ። እቲ ብምሉእ ሽግር ዝነበረ ብሓያል ጻዕሪ ግን ኣብ ሓጺር ግዜ ፈቲሓ ኣውጺኣቶ ካብቲ ዝነበሮ። ምስ ኤምባሲታት ርክብ ጌራ፣ ምስ ቆንሱላት ርክብ ጌራ፣ ከይተሓለላ ግን ለይትን ቀትርን ካብኣ ስጋዕ ድወፅእ ብቴሌፎን ከም ናይ ኣዲኡ ከም ናይ ሓብቱ እንዳደወለት እያ ኣውፂኣቶ። እንታይ ስለ ዝኾነት እያ ኣውፂኣቶ ማማ ማመ? ሓያል ንቕሓት ኤርትራዊ ስለ ትውንን እምበር ኣይትፈልጦ ኣይፈልጣን እዩ። እቲ ንቕሓት ናይ ኤርትራዊ ግን እንታይ እዩ? ሽግር ኣጋጢምዎ ተባሂላ ለይትን ቀትርን ትድውለለይ ኢሉ ንዓይ ነግረኒ። ለይትን ቀትርን ትድውለሉ፣ ኣጆኻ ትብሎ። ኣጆኻ ስጋዕ ንመፀካ ዓቕሊ ግበር፣ ኣይተንፀርፅር ጥራይ። መርፍእ ከይወግእኻ ተጠንቀቕ እንዳበለት ስጋዕ ትወፅእ ሰብ ሰዲዳ ከዓ ካብ ኣምሓቕ ኣቢላ ኣውፅኣቶ። ናይ መን ስራሕ እያ ዝሰርሕ እዛ ሰብ እዚኣ ሕጂ? ናይቲ ሓያል ኤርትራዊ ንቕሓት ስለ ትውንያ ማማ ማመት ሓንቲ ኣብነታዊት እያ። ንዓይ ብውልቀይ ጥራሕ ሒዘ ዓዲመ ከምፃ ደልየ ምስኡ ክረኽቦ ስለ ዝደለኹ፣ እሱ ዓዲ ቀይሩ ኣጋጣሚ ዓዲ ቀይረ ኣለኹ፣ መስመር ኣብ ዘለኽዎ ስለ ዝተባሃልና እዩ። እዛ ሰብ እዚኣ ግን ሓያል ዝኾነ ኤርትራዊ ኒሕ ስለ ዘለዋ እንታይ ክገብረለይ ኢላ ድያ? ነድሪስ እንታይ ክገብረለይ በለቶም። ትፈልጦ ድያ? ኣይትፈልጦን እያ። ኤርትራዊ ጥራይ ብትብል እያ ግን ሰሚዓ። ቴሌፎን ካብታ ንዛረባ እያ ወሲዳ። ኣይፀሓፍናዮን ከማን እቲ ቴሌፎን። ወሲዳ ንዓኣ ንሳን ዝመስላ ግን ሓያል ዝኾነ ኤርትራዊ ንቕሓት ስለ ዘለወን ሓያል ፍቕሪ ስለ ዝውንና ግን ንድብለኩም ዘለኹ ድሪስ ካብኡ ኣውፂኣ ኣብቲ ደሓሸ ኩነታት ህይወት ይመርሕ ኣሎ። እታ ከዓ ኣብ ሰለያ ንክንድዚ ዓመት ተቐሚጠ ኣይበለትን ግን ማማ። እታ ክገብረለይ ኢላ ግን ኣይበለትን። ሓያል ሃገራዊ ንቕሓት ዝውንን ኣደ ይኹን ኣቦ ሰብ ሰብ እዩ። ኤርትራዊ ከዓ ኤርትራዊ፣ ብፍላይ ኤርትራዊ። መን እዩ ፈጣሪኻ ተልካ ማመት እዩ ድብለኒ ሕጂ እሱ። ካልኦት እውን ኣለዋ። ብኣምባሲ ደረጃ እዮም ኣውፂኦሞ። ስለዚ እቲ ኤርትራዊ ኒሕን እቲ ኤርትራዊ ንቕሓትን ዕጥቅና ምስ ንገብሮ ንማንም ኤርትራዊ፣ ንምሁር፣ ንዘይተምሃረ፣ ንሃብታም፣ ንድኻ፣ እታ ንብላ ዝነበርና ኣብ ዓድና እንተገደደ ሰብ እንተተኣሲሩሲ እንታይ ገብራ ኣዴታትና ኣሎ እቲ የለን ዝብል ዓንተወይ ክምልሰላ ንብፀይትና ሮማ። ሰብ እንድሕር ተኣሲሩ ናይ ገዝኡ ጥራይ መግቢ ኣይኮነን ዝኸዶ። ካብ ጎረባብትኻ ይኸዶ እዩ። ገንዘብ ናይ ኣቦኡ ጥራይ ኣይኮነን ዝኸዶ ሰብ ተተኣሲሩ። ካብ ጎረባብትኻ ክርእይዎ ከለዉ ገንዘብ እዮም ዝህቦም ኢዶም። እዚ እንታይ እዩ? እቲ ኤርትራዊ ምትሕግጋዝ። መርዓ ክግበር ከሎ፣ ንገዛ ርእሱ መርዓ ክግበር ከሎ፣ ዓበይቲ ዓዲ እዮም ዘፋንዋ ንሓንቲ ጓል። ንሳቶም እዮም ዘጋዛዝምዋ። ኣቦ ታራ ይብሉ ነው። ታራ ነገር እዩ ኣብቲ ግዜ፣ ብፍላይ ስኡን እንተኾይኑ። እዚ እንታይ እዩ ሕጂ? እዚ ኸ ንሕና ነተግብሮ ኣለና ዲና? እዚ ዝብለኩም ዘለኹ፣ እቲ ኔጌቲቭን ፖዚቲቭን ብሓንሳእ እንተዘይደሚርናዮ፣ ኢልኒ ዶ ኾን ይኸውን? ደይረኽቦ፣ እቲ ሓቂ ካብኡ ደይረኽቦ፣ እቲ ሓቂ ካብኣ ደይረኽቦ ኣሎ ዲ? የለን። እዚ ሚድያ እንታይ እዩ ኮይኑ ዘሎ? ናይ ህውቱታት እዩ ኮይኑ። ንምንታይ ኢና ንህውትት ግን? ኣብ ኣተሓሳስባ ናይ ንኹላህና። ንዓይ ኣብ ኣተሓሳስባ ይድሃስየን ዘሎ፣ ንዓኹም ኣብ ኣተሓሳስባኹም ይድሃስየኩም ዘሎ። ርግእ ኢልና እንተንሓስብ፣ ፖዚቲቭ ኔጌቲቭ ኣወዳዲርና እንተንኸይድ፣ ንሕና ኣብነታውያን ምኾንና ከምቶም ኣብ ዓዲ ዘለዉ ኣቦታትናን ኣዴታትናን ማለት እዩ። ንኹሉ ስለ ዘተኣሳሰረት እያ ማማ ማመት ኣብነት ትብለኩም ዘለኹ፣ ኣብነታዊት ኣደ ንእድሪስ ዘውፅኦቶ ማለት እዩ። ንሕና ግን እንታይ እዩ ኮይኑ? በታ ሓንቲ ደይብልና ኮይና፣ እታ ሶሻል ዝህቡና ፈንጣሕጣሕ ኢልካ፣ ነታ መፍትሕ ኣላትና፣ መደቀሲ ገዛ ኣላትና፣ ብኣ ፈንጣሕጣሕ ኢልካ ሓውኻ ትርስዕ፣ ሓብትኻ ትርስዕ፣ ሓትነኻ ትርስዕ፣ ኣሞኻ ትርስዕ። ምስኡ ኸ ጥራይ ይተንክፈኒ ትብል ሰብ፣ ይተንክፈኒ ጥራይ፣ ተንክፈኒ ብሎክ እየ ዝገብሮ፣ ተንክፈኒ ጥራይ ካልእ። ድሓር ጌጋ ኣብ ርእሲ ጌጋ ኣይድመርን። ኔጌቲቭ ተደምሮ ኔጌቲቭ፣ ኔጌቲቭ ኩሉ ግዜ። ፖዚቲቭ ሳይድ ክንሓስብ ኣለና። ኣይጠዓመን ይኸውን። ሰብ ዋላ ዓዲምካዮ ደይመፀካ ኾን ኣይጠዓመን። ደዊልካሉ እውን ደይለዓልካዮ እኮ ኣይጠዓመን ይኸውን። ከምኡ ካሎ እኮ ስራሕ እዩ ዘሎ፣ ስራሕ እያ ዘላ ይበሃል እዩ እኮ። እንድሕር ኔጌቲቭ ኮይኑካ ግን ንዕቕኒ፣ ንዕቓትኒ፣ መን ንዕቐካ? ኩሉ ሃና ማዕረ ኢና ኣብዚ። ኣነ ማዕረ፣ እዞም ኣብዚ ክዛረቡ ዝፀናሕኹም፣ እዞም ኣብዚ ኦዲየንስ ዘለኹም ማዕረ ኢና ዘለና። ብተፈጥሮ ጸጋ ናይ ብሓቂ ኩላህና ማዕረ ኢና። ዘበርከትክዎ ኣነ ልዕሌኹም የብለይን ኣብዚ መደብ። ከበርክቶ ዝኽእል ዓቕሚ እውን የብለይ። እዚ ሾፒን ኣይኮነን ወይ ትካል ናተይ ኣይኮነን። እዚ ትካል እዚ ናይ መን እዩ? ናይ ህዝቢ ኤርትራ እዩ። ኣብዚ ምስ ንሓብር፣ ምስ ንፋቐር ግን እንታይ ንሰርሕ? ተኣምር ንሰርሕ። ምስ ንሓብር፣ ምስ ንፋቐር ነቲ ንዓና ክመፀና ዘሎ መኪትና፣ ተሟጒትና ንስዕሮ። እንታይ ምስ ዝህሉ እዩ ግን? ሓያል ሃገራዊ ንቕሓት እንተለና፣ እንተዓጢቕና፣ ፍቕሪ ኣሎ ምስኡ። ፍቕሪ ንመን ጠቅም? ንኩሉ። በቲ ላዕለዋይ ሰማይ ኩሉ ሻዕ ሕጉሳት ንኸውን። ኣብ መሬት እንተለና ከዓ ኩሉ ሻዕ ሕጉሳት ንኸውን። ሰብ ኣበይ ይረኽቦ ኣይበሃልን። ሰብ ኣበይ ይረኽቦ ኣይበሃልን። ብፍላይ ከዓ እሞ ኤርትራዊ መንነት ዘለዎ ሎሚ ፅባሕ ንግሆ ኣብዚ ረኸብካዮ፣ እንድሕር ፅባሕ ከዓ ትረኽቦ። ሎሚ ንዑ ረኸብካዮ፣ ሓትንኡ ወይ እሞኡ ከዓ ትህሉ ትኸውን። ፅቡቕ ዝምድና እንድሕር ምስኡ ጌርካ፣ ሓደ ነገር ግበር እሞ ፈታዊኻን ፀላእን ክተለሊ ዝበሃል ኣሎ። ኣብቲ ጉዳይ ብኣሞ የላ እንድያ ከድዮ እባ ንሄኖክ ከምዚ ገይሩ ኣሎ፣ ከምዚ ረኺቡ ኣሎ፣ ከምዚ ኣጋጢሙ ኣሎ፣ ወይ ከምዚ መርዓ ገብር ኣሎ፣ ወይ ከምዚ ሕፀ ገብር ኣሎ፣ ወይ ከምዚ ዝኾነ ናይ ፀገም ኣጋጢሙ ኣሎ። ስለዚ ኣሕዋት ንኸውን። ኣብ ዓለም እንታይ እቲ ሃብቲ እንታይ ኢልና ፍቕሪ ጥራይ። ንፍቕሪ መወዳድርቲ ኣለዎ ድዩ? ኣብ ኣተሓሳስባና ግን ጥራይ ኔጌቲቭ ንሓስብ ኣለና። ሰብ ክጸልኣና ጥራይ ንደሊ። ሓደ፣ እዚ ደይጠቀም ሕሜታ ወድና ጓልና ንግደፎ። ሕሜታ ብፈጣሪ ሓይጣት እዩ። ዋላ ብረቢ በቲ ሰማይ ሕሜታ ሓይጣት እዩ። ኣነ እንድሕር ሰብ ኣምፂልካ ነቲ ሰብ ርኸቦ፣ ንዓይ ርኸበኒ። ከምዚ ኢልካኒ እንታይ ገይረካ? ከምዚ ኢልካኒ እንታይ ገይረኪ? እዚ እንድሕር ኢልካዮ ንሰብ ደይበለ ክኸውን እኮ እቲ ሰብ ወይ ደይበለት። ብስነ ኣእምራዊ ግን ነብስና ነትሕት ኣለና። ብስነ ኣእምራዊ ግን ካብ ሰብ ንፀርፍ፣ ካብ ሰብ ንእል ኣለና። ሕጂ እቲ ሕማም ኣብ ምንታይ ደሎ? ኣብ ኣተሓሳስባና እዩ። ዋላ እዞም ዓዲ ንብሎም ዘለና ኣውራጃ ነንሕድሕዲኦም እታ ሓንቲ መዓልቲ ክስዕስዖም ዝራኸቡ እምበር ኣይፋለጡን እዮም። ኣይፋለጡን እዮም፣ ሓሰውቲ እዮም። ኣብ ሞት ኣይፋለጡ፣ ኣብ ሓጎስ ኣይፋለጡ። ኣብታ ሓንቲ መዓልቲ ክበልዑ ከለዉ ቱታ ኣውሎ፣ ቱታ ኣውሎ ኢሎም ፋሕፋሕ ኢሎም ኣይራኸቡን እዮም። ፋሕፋሕ ኢሎም ኣይራኸቡን እዮም። ምኽንያቱ ዕላማ ኣለዎም እቶም ኣብ ላዕሊ ዘለዉ። እቲ ታሕቲ ዘሎ ሕብረተሰብ ግን ኖርማል ከማይ ከማኹም እዩ። ይመስሎ ኸውን ተነፂሉ ካባይ ክኸይድ ከሎ፣ እታ ምንፃል ግን ናይ ሓንቲ መዓልቲ እምበር ቀፃልነት ዘለዎ ምንፃል የለን። ቀፃልነት የለን። ማሕበር ኣለዎም፣ ኣብ ማሕበር ከይድኩም ኢሉ ኣነ ይፀልኦን እየ። ንዓይ ኣብ መገዲ ገዲፍኒ ኸይድ ማሕበር ይኸይድ፣ ግን ፅባሕ ንግሆ ሓወይ እዩ። ስቕ ኢሉ ኮለል ክብል ደልዩ ኣብኡ ክደክም እምበር። እቲ ቀንዲ ፀገም ግን ኣብ ኣተሓሳስባና እዩ ዘሎ። ብሃገራውነትና ዘይኮነስ ኣብ ውልቃዊ መነባብሮና፣ ኣብ ውልቃዊ ፍቕርና ግን ይጎድም ኣሎ። ስለምንታይ? ኣብ ኣተሓሳስባና እዩ። እንታይ ኮይና? ኔጋቲቭ ጥራይ ስለ ንሓስብ ዘለና። ኣነ ቴሌፎን ደዊለልኩም፣ ንኣብነት ንሰነድ ኤሪ እንድሕር ደዊለ ምልዓል ኣቢንስ፣ ኣነ ንምንታይ ብነገቲቭ ትሓስብ? ደዊለሉ፣ ደዊለሉ ምልዓል ኣቢን፣ ያኸ ንዓይ ከም ዝገብረኒ ከምኡ ይኮንኩን ዝብሎ። እሱ ኣብ ሓደ ጽዑቕ ስራሕ ህልዎ ኸውን፣ ወይ ኣጋይሽ ህልዎ ኸውን፣ ወይ ጣዕሞን ኸውን፣ ወይ ሰምዓን ኸውን። ንምንታይ ኔጌቲቭ ትሓስብ ኣነ? ኣነ ኔጌቲቭ ይሓስብኒ። ኣይጣዕሞን እንድሕር ኢለ ፖዚቲቭ እየ። ዋላ ፈሊጡ ኣየልዕለኒ እሞ፣ ኣነ ነፍሰይ ግን እንታይ ኢለ ክእምን ኣለኒ? ኣነ ኣይጣዕሞን ኸውን፣ እብራሂም ኣየልዓለንን፣ ኣጋይሽ ህልዎ ኸውን። ብኸምኡ ገይረ ንነፍሰይ እንድሕር እሚንዮ፣ እቲ ሓቂ ከዓ ረኽቦ እየ። ዋላ 100 ግዜ ደዊለ ኣየልዕለንን። ኣይጣዕሞን ኸውን፣ ኣይሰምዓን ኸውን፣ ኣጋይሽ ህልዎ ኸውን፣ ኣብ መገዲ ህሉ ኸውን፣ ኣብ ስራሕ ህሉ ኸውን። ኣብ ኣተሓሳስባና ግን ትሽግር ኩላና ኤርትራውያን ኣብ ኣተሓሳስባና እንታይ ኮይኑ ኣሎ? ይሓንጥጠኒ ጥራይ፣ ኔጌቲቭ ጥራይ። ጥራይ ነቲ ሰብ ብኸመይ ትባእሶ? ካብ ባእሲ ዝርከብ ኣሎ ድዩ? የለን። የለን። ኣብ ዓለም ከዓ ባህልን ሃይማኖትን ኣይቅየርን። ባህልና ጽፉፍ እዩ። ባህልና ከም ዝወጣ ኣባ ድበሎ ጣይታ ተለቂሕካ ዘይኮነስ ካብቲ መሶብ ከይድካ ኢኻ ጅላዕ ኣቢልካ ተምጽእ። ባህልና ከምኡ እዩ። ወረብቲ ገዛኻ ደቂስካ ሳብቲ እንዳ ጎረቤት ከይድካ ትእዝዝ፣ ሻሂ ኢልካ ትእዝዝ፣ ቡን ኢልካ ትእዝዝ። እስከ ተቐልጥፈ ቡን ግበርልና። ጎረቤት እያ እኮ። ካብቲ ገዛ መፂኡ ናብቲ ገዛ እዩ። ትእዛዝ ከማን ኣለዎ፣ ግበርልና ቡን ቀልጥፊ። እዚ እንታይ እዩ? እዚ እቲ ኦፕን ኮንካ ፖዚቲቭ ጥራሕ ምሕሳብ እዩ። ናይ ፍቕሪ፣ ናይ ሰላም ጥራይ ምሕሳብ እዩ። ገዚኦሞ ግን ኣይኮኑን። ንሳቶም ኩሉ ግዜ ካብ ሰላም ዝርከብ ዓቢ መኽሰብ ስለ ዝኾነ ኣሚኖምሉ እዮም። ስለዚ ሃይማኖት ኣይቅየርን እዩ። ፖለቲካ ኣይኮነን ሃይማኖት። ፖለቲካ ቀያየር እዩ ምስ ኩነታት። ባህሊ እውን ኣይቅየርን እዩ። ባህሊ ኤርትራውያን ኣብ ድኸትካ ሄድካ ይትቕይረና። መርዓ ክንገብር ከለና ሪኢኹመን ኢኹም። ከመይ ገይረን መርዓ ገብራ፣ እተን ኣዴታትና ከመይ ገይረን ተሓጋገዛ ንርኢ ኢና መርዓ ሕጂ። ትሕግጋዝ ኣብ ካልኦት ዓለም የለን፣ ኩሉ ብገንዘብካ እዩ። ኣብ ኤርትራ ወላ ታሪፍ ኣይትኸፍልን ኢኻ። ስቲል ስጋ ሕጂ ኣብ ገለገለ ከባቢታት ተዘይኮይኑ ስጋ ሕጂ ከምኡ እዩ ዘሎ። መርዓ ተባሂላ ትንገር፣ ተነጊራ ባዕላ እያ ትገብሮ። እታ ዋና ገዛ ሓንቲ ትሰርሕ እያ። ስቲል ኣብዚ እውን ኣሎ። ግን ከምቲ ድድለ ድዩ እንድሕር ኢልና ከምቲ ድድለ ኣይኮነን። ኣነ ነፍሲ ወከፍ ሰብ ኣብዚ ወዲ ከንቲባ ብሰብ ክሰምዓሉ ክእል እየ ብዛዕባይ። ንሄኖክ ከምዚ ኢልዎ፣ ሄኖክ ኣውራጃዊ ዓሌታዊ ዶ ወይ ገለ ኢልዎ ዶ ገለ ክሰምዕ ክእል እየ። ኣነ ንወዲ ከንቲባ ጥራሕ ዋና እታ መሬት ሒዝዋ ደሎ። ወዲ ከንቲባ ደይ ናተይ ሂብካኒ፣ ኣነ ዶ ከምዚ ኢለ እየ፣ መን ከምኡ ኢልካ? ክስቶ ከምዚ ኢልኒ። ዋና ሕጂ ተሓሳዊ ሒዝዋ ጠፍእ። ኣነ ንሱ ግን ባቸ። ተሓሳዊ ግን ብጌር ጠፍእ። ምኽንያቱ ንሓሳዊ ስጋዕ ማዕጾ ጥራይ ኣብጽሓዮ። ኣብኣ ምስ ኣብጽሐ የለን። ስለዚ ኩሉ ግዜ ንሕና ከምቲ ድበልናዮ ማማ ማመ ትሪእዎ ኣለኹም እቲ ናይ ኤርትራዊ ነገር እንዲ እዎ መደብ ደቂ ሓደ ልቢ እንዲ ሓጊዝዎ ግን ስኺ ትገበርክዮ ግን ፍሉይ ኣሎ። ኣብዚ ቅድመይ ስለ ዘለኺ እየ ዝሓገዙ የለውን ኣይበልኩን ግን ቀዳመይቲ ኣብነት ግን ሓንቲ ንስኺ ስለ ዘለኺ እየ ማመተይ ኤርትራዊ ኣነ ሓጊዘ እየ ክብል ስለ ዘይደሊ እምበር፣ ልዕሌኺ ድገበረ የለን ብሓጺሩ። ስለዚ እቲ ኣበርክቶ ኩሉ ግዜ ንሕና እንታይ ክንገብር ኣለና? ተሰዲድና ክንፋቐር እዩ ዘለና። ነንሕድሕድና ክንዋናጀል ኣይግባእን። ኣወል ተነቀፍቲ ኣብዚ ሰይጣን ርጉም እዩ። ዋላ ኣብዚ ኮሜንት እዩ ደባእሰካ፣ ዋላ ቴሌፎን እዩ ደባእሰካ። ንምንታይ ንባእስ? እንታይ ገዲስና? እዚ እኮ ጉዳይ ሃገር እምበሪ ጉዳይ ማመት ኣይኮነ፣ ጉዳይ ኣራይ ወለላ ኣይኮነ፣ ጉዳይ ደሊና ኣይኮነ፣ ጉዳይ ሄኖግ ኣይኮነ። እዚ ጉዳይ እዚ ናይ ሓባር እዩ። ኣብ ጉዳይ ናይ ሓባር ከ እንታይ ደጻልን ደቃያይም ኣለና? እንታይ ደባእስ ኣለና? ደራኽበና ሃገር እዩ። ደፈላለየና ደኣ እንታይ ኣሎ? ወላ ሓንቲ። ዘራኽበና ሃገር ተኾይኑ ካልእ ደፈላለዩ የብልና። ምኽንያቱ ሃገር ንምንታይ ይጠቕመና ኣሎ? ምኽንያቱ እሳ ስለ ዝኾነት መንነትና። ኣነ ምስ ኤረይ ወለላ ደራኽበኒ ወይ ምስ ደሊና ወይ ከዓ ምስ ጸገወይኒ ደራኽበኒ መንነት እዩ። ስለ መንነት እዩ መራኸቢና እምበር መፈላለይ የብልናን። መንነትና ሓደ ተኾይኑ እንታይ ደፈላለና? ኣነ ዝምድና የለ፣ ጉርብትና የለ፣ ዘለዎ ሽወደን ኸውን ዋላ ሆላንድ ኸውን ኬንያ ኸውን ዋላ ጅቡቲ ኸውን እንታይ ገዲስኒ? ጉዳይ ሃገር ብዛዕባ ሃገር ጥራይ ኢና ንዛረብ። ተሎ ብዛዕባ ጉዳይ ሃገር ነንሕድሕድና ግን ዘባእስ እንታይ እዩ? ኣብ ኣተሓሳስባና እዩ ዘሎ እቲ ጸገም። ንደምስሶ፣ እቲ ኔጌቲቭ ሳይድ ዝበሃል ምሕሳብ ንደምስሶ። እዚ ናይ ኣውራጃ፣ እዚ ናይ ዓዲ ገለመለ እዚ ግደፍዎ። ዋላ ብኣኼባ ገይሩ ከምዚ ዝበሎ ንሃገር ደምጾ የለን። ግን ክፈልጦ ኣለዎ ሰብና፣ ተኣፋፊ ክፈልጦ ኣለዎ ሕብረተሰብና። ኣብዚ፣ ደይ ምርድዳእ ግን ጥራይ ናይ ሃገር ኣይኮነን። ደይ ምርድዳእ ጥራይ ናይ ሃገር ኣይኮነን። ዋላ ሓባራዊ ዝበሃል ደይ ምርድዳእ ኣሎ። ንምንታይ እዩ? ኣብ ኔጌቲቭ ኣተሓሳስባ ጥራይ ንኸይድ ኣለና። ኔጌቲቭ ሳይድ ዝበሃል ግን ጥራሕ ኣካሊ ኣይኮነን፣ በይኑ ኣይሰርሕን። ኔጋቲቭ ሳይድ ትጥቀመሉ ነገር ኣሎ። ንጸላኢኻ ፈታዊኻ ብኸመይ ተጽንዖ ንወዲ ከንቲባ ሕጂ? ኣነ ንወዲ ከንቲባ ናይ ውጩ ስለ ዝገበረ ጥራይ ኢለ ኣይኮንኩን ኣነ ኣክሰፕት ክገብሮ ዝኽእል። ቅድም ክሪኦ ኣለኒ። ምስኡ ክዕልል ተኾይነ ናይ ልበይ ቅድም ክዕዘብ ኣለኒ። ኔጌቲቭስ ክሓስብ ኣለኒ። ኣብ ዝጥቀመሉ ግዜ ጥራይ ግን እዚ ኣነ ንሱን ኣሕዋት ምስ ኮና ግን ደባእሰ የብልና። ተተባኢስና ኸ ብዛዕባ ሃገር እንድሕር ኮይኑ ንዕርዮ። ኣነ ንወዲ ከንቲባ ቅረበለለይ እንተ ኢለስ እንታይ ጎድለኒ ንዓይ? ሰጊደሉ ማለት ኣይኮነን ወይ ፈሪሐዮ ማለት ኣይኮነን። እቕረ ዝብል ለባም መዋህለል እዩ። እቕረ ብሰማይ ጥቕሚ ኣለዎ፣ ኣብ መሬት ከዓ መግለፂ ትሕትናኻ እዩ፣ መግለፂ ስነ ልቦናኻ ይቕረ። ስለዚ ኣብ ከምኡ እንተድሃብና ተመራፂ ኸውን። ምናልባት ተነቀፍቲ ንኸውን ኣለና። ኣብዚ ሜድያ ምቁልላብ ኣሎ፣ ደየድሊ ዘረባታት ኣሎ፣ ደየድሊ ኮሜንትታት ኣሎ። ካብዚ ግን ንውፃእ፣ ንውፃእ ካብዚ ሓባራዊ። ዋላ ኣብቲ ኮሜንት ክንፅሕፍ ከለና ሃናፂ ኮሜንት፣ ሃናፂ ርእይቶ ክትህብ እንድሕር ኮንካ ሃናፂ፣ ናይ ኤርትራዊ ሃናፂ፣ ናይ ፖዚቲቭ። ሰብ ጌጋ እንድሕር ገይሩ ኣይትጋገ፣ ንምንታይ ተጋጊኻ? እዝን እዝን ክኸውን ነይርዎ፣ እዝን እዝን ክኸውን ነይርዎ፣ እዝን እዝን ክኸውን ነይርዎ ኢልና ክንረዳዳእ ግባኣና። ከም ሰባት ክንሓርቕ ንኽእል ኢና፣ ግን ኣብ ውልቅና ክኸውን ኣለዎ እቲ ሕርቃን። ተሓጓሙ ከሎ ዝተሓዘ ጥርጥ እኳ እዩ ናይዚ ሜድያ ንሪኦ ዘለና። ብዛዕባ ሄኖክስ ኩላኹም ትሓሙ፣ እንታይ ገደሰኩም ትሓሙ? ብዛዕባ ናቡስ ኩላኹም ትሓሙ፣ እንታይ ገደሰኩም ትሓሙ? ተተኻኢሉ ኣብ ሓባር ዘሎ ፍቕሪ ኖ ከምዛ ኣይትግበሩ ትብል ነትኡ ዘሎ። ስለ ሄኖክ ኢልካ ግን ኣይትጻላ። ስለ ሄኖክ ኢልካ ከዓ ፍቕርኻ ኣይተጉድል። ስለ ሄኖክ ኢልካ ኔጌቲቭ ኣይትጽሓፍ። ሄኖክ ንኹላና ሓውና ኢልካ ግን ኣብ ሓንጎልካ እምኖ። ኣነ ኩላኹም ንዓይ ኣሕዋተይ ኢኹም። ወዲ ላም የለ ኣብዚ ገዛ፣ ወዲ ጤል የለ፣ ደኽብሮ ድሕስሮ የለን። በጀካ ክብሪ ጥራይ ድመኒ። ኩላኹም ንዓይ ጸላም ዓይኒ ኢኹም፣ ከም ትምክሕቲ ከይመስለኩም። ኣነ ኣብ ዝመስየኒ ክሓድር ደሊ ብምንታይ? ብፍቕሪ። እንዳ እረይ ወለላ ሓድር ኸውን፣ እንዳ ደሊና ሓድር ኸውን፣ እንዳ ጽገወይኒ፣ እንዳ ናቡተ፣ እንዳ ቴድሮስ፣ እንዳ ኤማን ኣብ ድመስየኒ ሓድር። ምኽንያቱ ኣደይ ሰለስተ ወይ ሸውዓተ ሸሞንተ ጥራሕ እያ ትወልደለይ። በዓለይ ደጥርዮም ኣሕዋት ግን ክበዝሑ ኣለዎም። ብኣምላኽካ ተዋሂብና ኣሎ ሶሻል ሜድያኻ። ሶሻል ሜድያ ናይ ሕውነት እምበር ኣልዕል ኣቢልካ ንሰብ ጸሊእዎ ኢልካ ኣይንጻላእ፣ ንሰብ ተቐይምዎ ኢልካ ኣይቀየም። ደሓር ንዘይገበሮ ሰብ ከዓ ኣይተወንጅል። ናይ ውልቅኻ ሕማም ኣለካ፣ ኣብ ገዛኻ ጥራይ ተጠቐመሉ። ናይ ውልቅኻ ጸቕጢ ኣለካ፣ ንገዛኻ ጥራይ ተጠቐመሉ። ኣብ ገገዛ ደድሓረቅካዮ ከምዚ ገለገለ ሰብኡስ ብደገ ድሓረቁስ ንሰበይቶም ዘረባ ክገብሩ ከለዉ ገሊአን በዓል ኣደይ ግን ጎራሓት እየን፣ ውሻጠ ትበሃል ኣላ እትው ብላ። ስጋዕታ ንፋስ ትሓልፍ፣ ንፋስ ምስ ሓለፈት ሽዑ ወጻኻው ደይ ሓሪቐ እምበር እንታይ ኢድ ኣለዋ ድዩ፣ እንታይ ኢድ ኣለኪ ድዩ ይብላ። ሕጂ ኸዓ ኩሉ ግዜ ናይ ውሽጥኻ ቅድም ኣብ ገዛኻ ጥራይ ኢኻ ተጽርዮ እምበር ንሰብ ጸሊእኻዮ ኣጻላእኒ ይበሃልኒ፣ ንሰብ በዲልካ ይቕረ ምባል ከኣ ናይ ለባማት እዩ። ሕጂ ኸፊኡ ዘሎ ግን እዚ ብጉሩፕ ኮንካ መጥቃዕቲ፣ ብጉሩፕ ኮንካ ማህሰይቲ፣ ብጉሩፕ ኮንካ ኣጻልኡኒ ኸኣ ኣሎ። ኣጻልኡኒ። ኣጻልኡኒ ይበሃል ድዩ ወደይ ንሰብካ? ንኽስቶ ጸሊእኻዮ፣ ጸሊእኻዮ ባስታ ናትካ ጸገም ኣለካ። ኣጻልኡኒ ከምዚ ኢልካ፣ ከምዚ ኢላትካ ኢልካ ከምኡ ይበሃል ድዩ? እዚ ናይ ቆልዓ ስራሕ እዩ። እዚ ናይ ቆልዓ እዩ። ኣዴታትና ብቆልዑ ይባእሳን እዩ። ምኽንያቱ ናይ ቆልዓ ሕጂ ተባኢሶም ጽባሕ ንግሆ ስለ ዝዕረቑ። እዚ ዝግበር ዘሎ ከኣ ኣጻልኡኒ ዝበሃል ከኣ ሚድያ ናይ ኣተሓሳስባና ጥራይ ጸገም እዩ፣ ሽግር እየ ድብሎ። ኣነ ምስ ሃገር ደተኣሳሰር የብሉ፣ ምስ ዓዲ ደተኣሳሰር የብሉ፣ ምስ ጉርብትና ደተኣሳሰር የብሉ፣ የብሉን። እዚ ናይ ገዛእ ርእስኻ ሕማም እዩ። ኣተሓሳስባና ኣብዚ ንሕና ንሓስቦ ዘለና ዘመን ኣብ 21 ክፍለ ዘመን ኣዚና ረቀቕቲ ክንከውን ዝግብኣናስ ኣዚና ጎደምቲ ኮይና። እቲ ሶሻል ሜድያ ረቂቕ እዩ። እቲ ንሓስቦ ንሕና ግን ዜሮ ኣሎ። ስለዚ ኣብ ኔጌቲቭ ሳይድ እንተዘይሓሰብና ተመራፂ ኸውን። ደሓር ንዓና ክጥዕመና፣ ንመንግስቲ ወይ ንገለ ንገለ ክጥዕሞ ኣይኮነን ፍቕሪ፣ ንዓኻ ክጥዕመካ። ኤርትራውያን ከም ኤርትራውያን ሓያላት ኮይንና ክንወፅእ እንድሕር ኮይንና ኣተሓሳስባና ኩሉ ፖዚቲቭ ክኸውን ኣለዎ። ሓወይ ሓብተይ ክንበሃል ኣለና። እንተ ተቀያይምካ ኸዓ ብውልቅኻ ኢኻ ትፈትሖ እምበር ዳግማይ ጸላኢ፣ ሳልሳይ ጸላኢ፣ ራብዓይ ጸላኢ ኣይትገብረሉን ኢኻ። ናብዚ መደብ ብዙሕ ኣይንዛረብን ኢና እምበር ኣነ ብጋንታ መጥቃዕቲ ኣሎ። ብጋንታ ኣይወዓሎ፣ ኣይወዓለቶ፣ ኣይገበርካዮ፣ ኣይገበሮ፣ ብጋንታ መጥቃዕቲ ኢሎሞ፣ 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 ኢላቶ። ኖ። እዚ ዕዳጋ ላኻ ኣይኮነን። እዚ መደብ ሶሻል ሜድያ ኣዝዩ ረቂቕ መራኸቢ እዩ። ንጠቐመሉ፣ ንመሃረሉ። ስራሕ ተለና ስራሕ ተዘይኮነ ኸዓ ዋላ ኣቲኻ እኮ ብዙሕ ነገር ዘሎ ኣብ ሶሻል ሜድያ። ካብ ሓደ ሓያል ዝኾነ ስነ ልቦና ዘለዎ ብዙሕ ትመሃር። ተዘይብልካ ኸዓ ኣቲኻ ኸዓ እንደገና ኣብ ጎጉል ኣቲኻ እውን ድሌትካ ትግብር ኢኻ። ንመጻረፊ ጥራይ ኣይኮንካን መራኸቢታት ትምህዝ። ምስ ሰባት ትላለየሉ ኢኻ። ናይ ፍቕሪ መገዲ ትረኽበሉ ኢኻ። ስለዚ ኣብ ከምኡ እንተደሃብና ሕጂ ኣተሓሳስባና ፖዚቲቭ እንተኾነ ንኩላህና ጠቕመና እዩ። እዚ ናይ ዓዲ ናይ ኣውራጃ ገለመለ ዋላ ሕማም እኳ ደኣ ኹን እምበር እሱ ጥራይ ግን ኣይኮነን እቲ ሕማም ዘሎ። ሕማም ኣብ ርእስና ኣተሓሳስባና እዩ ዘሎ። ኣብ ኣተሓሳስባና ስለ ዘሎ ኣተሓሳስባና ክንቅይሮ ኣለና። ኣተሓሳስባና ርግፅ እዩ፣ ይርዳእኒ እዩ። ጭንቀት ኣሎ፣ ካብ ኣቦ ካብ ኣደ ምፍላይ ኣሎ፣ ካብ ሰብኣይ ካብ ሰበይቲ ምፍላይ ኣሎ። ግን ክንምክቶ ኣለና። እንድሕር ወሪድካ ወሪድካ እዩ። ተወሪድካ ምምካት ጥራይ። ክትምክቶ ክትስዕሮ ተኾንካ ከዓ ብሓያል ንቕሓትን ፍቕርን ጥራሕ ኢኻ ትምክቶ ትኽእል። ሓወይ ሓብተይ እንዳተባሃልካ ከይተጨነቅካ ምስቲ ሓደ እንዳተማኸርካ ምስቲ ሓደ ሓወይ እንዳበልካ ኢኻ ትምክቶ እምበር ምስቲ ሓደ እንዳተባኣስካ ምስቲ ሓደ እንዳተፃረፍካ ምስቲ ሓደ እንዳተፀላእኻ ምስቲ ሓደ ጉሩብ እንዳኾንካ እሱ እኒበልዎ። እዚ ብቴሌፎን ጉሩበይ ጉሩብካ ዓደይ ዓድኻ ዝበሃል የለን። ሃይማኖተይ ሃይማኖትካ የለን ኣብ ኤርትራ። ዋ፣ ኩለን ኣሞታትና፣ ኩለን ሓትነታትና፣ ኩሎም ሓወቦታትና እዮም። ግደፍዎ እሞ እቲ ናይ ኣውራጃ ኣውራጃኻ ደገለ መለ ኣምፂኦሞ ዘለዉ ሕማም ደቂ ማሕበር ለማኖ ትግራይ ዋላ ብሃይማኖት እኳ እዩ ደየለ። ደየለ ካበይ ክንገዝኦ ሕጂ? ሃብታም ባህሊ ኣለና። ባህልና ንመን ንሸጦ? ሃብታም ዝኾነ ሃይማኖት ኣለና። ንመን ሃይማኖትና ንሸይጥ? ስለዚ ኣብ ከምዚ እንተደሃብና ተመራፂ ይኸውን። ንሕና ንሕና ኢና። ንሕና ክንብል ግን ንሕና ደብል ሓያል ዝኾነ ባህሊ ኣለና፣ ፈቃር ዝኾነ ባህሊ ኣለና፣ ፈቃር ዝኾነ ህዝቢ ኣለና፣ ፈቃር ዝኾነ ሃይማኖት ኣለና። ሃይማኖት ኣብ ኤርትራ ታራ ነገር እዩ፣ ናይ ግሊ፣ ናይ ውልቅኻ እዩ። ናይ ውልቅኻ እዩ። ኣብ ካልኦት እዩ ገበን እምበር ኣብ ኤርትራ ገበን ኣይኮነን። ክመጽእ ከሎ ዋላ ምስልምና ንመጀመርያ ካብ ኣፍሪቃ ቀዳመይቲ ኣብ ኤርትራ መስጊድ ሰሓፋ፣ እዚ ተቐዳማይ ካብ ኣፍሪቃ እዩ ንመጀመርያ ግዜ ነቢ መሓመድ ዝረገጾ። እዘን ኩለን ጎረባብትና ስቕ ኢለን ሕጂ ዝተሓራረዳ ዘለዋ ብክሳደን ኣይፈልጦም እዩ። ስለዚ ንሕና ዋላ ብሃይማኖትና ሃብታማት ኢና፣ ዋላ ብባህልና ሃብታማት ኢና። ክንዕቅቦ ግን ሓላፍነትና እዩ፣ ግዴታና እዩ። ስለዚ ሓይልና ኣብ ፍቕሪ ንኹን፣ ሓድነትና ነትርር፣ ኣብ ነንሕድሕድና ከዓ ንረዳዳእ። ኢሎሞ ኢልና ከዓ ኣይንጻላእ። ኢሎሞ ዓዲ የብሉን። ኢሎሞ ኢላቶ፣ ኢሎሞ ኢላቶ ዓዲ የብሉን። እዚ እሞንኒ ንሄኖክ ኣብዚ ዘለኹም ሕጂ ክንደይ 3000 ዘረባ ሰሚዕኹም ትኾኑ። ኣነ ግን ተዛረብኮ የለን፣ ግን ክትሰምዑኹም ግድን። ንዓይ ግን ርኸቡኒ። ንኣብነት ዓንደ መስቀል ኣሎ። ዓንደ መስቀል ምስ ጽገወይኒ ምስ ደሊና ገለ ነገር ደይብሎም ከሎ ሰብ ግን ኣብ ማእኸሎም ኣትዩ ፋሕ ከብሎም ይኽእል። እሳቶም ጥራይ እዮም ግን ክራኸቡ ዘለዎም። እሳቶም እንድሕር ተራኺቦም እታ መፍትሒ ተወዲአ። ኣጻልኡኒ ኢልካ ብሁል ዘይብሁል እንዳሰደድካ እንዳበልካ እንዳበልካ ግን ንሰብ እንታይ ትገብሮ? ኣብ ኔጌቲቭ፣ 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 ድሓር ኣብ ዘይተደልየ ነገር ካትእትዎ። ኣብ ከምኡ ግን ኣይንእቱ። ፍቕሪ ንመን እዩ ጥዑም? ንዓኻ እዩ ጥዑም። ኣነ ንሰብ ከፍቅረኒ እንድሕር ኮይኑ ፍቕሪ ጥራሕ ክልግሰሉ ዘለኒ፣ ሓወይ ክብሎ ኣለኒ፣ ሓብተይ ክብሎ ኣለኒ፣ ንዓይ ክጥዕመኒ። ሓወይ ሓብተይ ንበሃል ንዓና ክጥዕመና። ናይ ቂምታ ሰባት ኣይንኹን፣ ናይ ጽልኢ ሰባት ኣይንኹን፣ ናይ ቅርሕንቲ ሰባት ኣይንኹን፣ ናይ ዓዳነት ሰባት ኣይንኹን፣ ናይ ኣውራጃነት ሰባት ኣይንኹን። ጠቕሚ የብሉን። እዚ ብፈጣሪ ጠቕሚ የብሉ፣ ብምድሪ ጠቕሚ የብሉ። ጠቕሙ እንታይ እዩ እንድሕር ኢልኩም ኣብ ፍቕሪ እዩ ዘሎ። ፍቕሪ ሓያል፣ ፍቕሪ ምስ ኩሉ ምቁር። ሓወይ ሓብተይ ምባል ንዓኻ ይጠቕመካ። ስለዚ ከምኡ ንበል። እቲ ቁሩብ ካብቲ ናይ ዓድና ንገዛ ርእሱ እቲ ግዜ እውን ቁሩብ ክብድ በለይ፣ ግን ባህልን ሃይማኖትን ስለ ዘይድምሰስ ስለ ዘይቅየር ባህልናን ሃይማኖትናን ኣይንቐይር፣ ኣይንደምስሶ፣ ንዓቅቦ። ኢደይ ኢድካ ኢልና ከዓ ንከናኸኖ ክብለኩም እደሊ። ናይ ሎሚ ምሸት እዚኣ እያ ትመስል መደብና። ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ኩሉ ግዜ መደብና ክንዓጽ ከለና ከምቲ ልሙድ ብሰላምን ፍቕርን መጀመርያ ንተሓቋቆፍ። እዚኣ ትርጉም ኣለዋ፣ እዚኣ እውን ትርጉም ኣለዋ። እዚኣ ሓንቲ ልቢ ንወንን ኩላህና። ከምዚኣ ኢልና ኸ ዘለና እቶም 9 10 ዘለና ኸ ኣብ ሓደ መስመር ከምዚ ኢልና ኣብ ሓደ ተሰሚርና ተወዲአ። ጸላኢ ንዓና ክነንወና ኣይክእልን። ኣብ መንጎና ኣትዮም ግን ብዓሌት፣ ብኣውራጃ፣ ብሃይማኖት ቀቢላታት ድፈላልዩና ከም ዘለዉ ኣብ ግምት እቱ። ግን ኣጽንዓዮ ቅድም፣ ስቕ ኢልካ ኣይትጽላእዮ። ኣጽንዓዮ፣ ንወለሽ ኣጽንዓያ፣ ንዓብዱ ድዩ ዓብዱ ዓብደላ ዝብል ዘሎ ኣጽንዓዮ። ስለዚ እዚታት ኢና ክንገብር ንኽእል። ነዚ ኸኣ ኣጽኒዕኻ ኢኻ ንሰብ ብኣካል ረኺብካ ኢኻ ትጸልኦ እምበር ደይከውን ነገር ስቕ ኢልና እንድሕር ሃውቲትና ንዓና ኣይንኸውን፣ ንስድራና ኣይንኸውን፣ ንሃገር ኣይንኸውን፣ ንመንግስቲ ኣይንኸውን፣ ሓዲግ ንኸውን ኣለና። እቲ ጸላኢ ዝኣወጆ ኣብ ልዕሌና ኮይና ሽዑ እንታይ ይኸውን? ተጠቀምቲ ኮኑ ኣለዉ። ኣብ ከምኡ ይንኹን፣ ኣብ ከምኡ ይንእቶ። ፍቕሪ ንኣውጅ፣ ሰላም ንኣውጅ፣ ኣብ ነንሕድሕድና ከዓ ንከባበር። ክብሪ ጥዑም እዩ ንኩሉ ሰብ ስለ ዝኾነ። እዚ እንዳበልኩኹም መደበይ ዓጹ። ዘለኣለማዊ ክብርን ሞጎስን ንሰማእታትና ይኹን። ስንኩላትና ምንኣስ ሰማእታትና ስለ ዝኾኑ ንዖም ከኣ ክብርን ሞጎስን ሞሳን ሓበንን ይሰማዓዮም እንዳበልኩ በዚ መደበይ ክዓጹ እየ። የቐንየለይ። ሓንቲ ሙዚቃ ገይረ ክፋነወኩም እየ። የቐንየለይ። ኦኬ። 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 ጽን ኢልኩም ስምዕዋ፣ ጽን። ናተይ ጌጋ እዩ። ኦኬ። ኣቱም ህዝቢ ደቂ እዛ ኤርትራ፣ ኣቱም ስድራ ደቂ እዛ ባንዲራ፣ ካብቲ ቀደም ካብቲ ተጠቀምቲ ስማዓልኩም እምቢ ንዓመፅቲ። እንማመን ከማኹም መን ኣሎ? ጸጋ ስምረት ጎይታ ዝዓደሎ። ኣሕዛብ ንሓድሕዶም ክባልዑ፣ ደወል ሰላም ሃሪምኩም ተስምዑ። ብርሃን ዓወት ኣሸበላዕኩሞ፣ ኣዛሪብኩም ዓለም ብዓለሞ። ከማኹም ጽዋ ሓድነት እንዳጨቀጠ፣ ነቲ ደብዛ ጽዋን ብርሃን ዝለወጠ፣ እንዳተናኸሰት ዓለም ብዓለማ፣ ህዝቢ ግን ትማወት ንሓንቲ ዕላማ። ኣታ ሃነጽኩማ ንሓድነት ሓይሊ ኩሉ እንዶ። ኣንቱም ህዝቢ ደቂ እዛ ኤርትራ፣ ኣንቱም ስድራ ደቂ እዛ ባንዲራ፣ ካብቲ ቀደም ካብቲ ተጠቀምቲ ዝመዓልኩም እምቢ ንዓመፅቲ። እንማመን ከማኹም መን ኣሎ? ጸጋ ስምረት ጎይታ ዝዓደሎ። ኣሕዛብ ንሓድሕዶም ክባልዑ፣ ደወል ሰላም ሃሪምኩም ተስምዑ። ብርሃን ዓወት ኣሸበላዕኩማ፣ ኣዛሪብኩም ዓለም ብዓለማ። ከማኹም ጽዋ ሓድነት እንዳጨቀጠ፣ ነቲ ደብዛ ጽዋን ብርሃን ዝለወጠ፣ እንዳተናኸሰት ዓለም ብዓለማ፣ ህዝቢ እንትማወት ንሓንቲ ዕላማ። ኣካ ሃነጽኩማ ንሓድነት ሓይሊ ኩሉ እንዳበለ። ላሎ ላሎ ላሎ። ንሪኦ እንዲና ዘለና ከመይ ከም ዘሎ ዝሰመ ሎሚ ሰፊኑ ዝእዋን። ዝደሓረ ዝቐደመ ላላይ ላላይ ሰብካይ ሰናይ መሲሎም ነጋርያ ሕውኮት ዓብዱ ይወዓል ሓዊ ፋለስ ሴፍ መዚዞም ይኮመዶ ይወዓል ሓዊ ፋለሱ ሴፍ መዚዞም ይኮመዱ። ኣቱም ህዝበ ሰላም ደቂ እዛ ኤሪትራ ብጣዕሚ ጽንዓት ስዒርኩማ ሰውራ ትማሊ ሒዝኩማ ናይ ሓድነት ሓይሊ ኩሉ እንዳተለየ ኣታ ዘይትድገፍ ክትድግፍ ስረ ዘይትበሊ። ኣቱም ህዝበ ሰላም ደቂ እዛ ኤሪትራ ብጣዕሚ ጽንዓት ስዒርኩማ ሰውራ ትማሊ ሒዝኩማ ናይ ሓድነት ሓይሊ ኩሉ እንዳተለየ ኣታ ዘይትድገፍ ክትድግፍ ስረ ዘይትበሊ። ደቂ እዛ ኤሪትራ ደቂ ቀይሕ ባሕሪ ተሓብሩ ትሰምሩ ኣብ ናይ ራህዋ ቀጽሪ በሉ ተፈኽደኑ ናይ ጽንዓትኩም ፍረ መን ከማና በሉ ብዘመን ስዒሩ ዓወት ዝኾነረ። ላለየ ላሎ ላለየ ላለየ ላሎ ሓለቀ ሰልስነ ምሳኹም ይበሓላሎ ላለየ ላሎ ላለየ ላለየ ላሎ ሓለቀ ሰልስነ ምሳኹም ይበሓላሎ። ኣቱም ህዝበ ሰላም ደቂ እዛ ኤሪትራ ብተኣምር ጽንዓት ስዒርኩማ ሰውራ ትማሊ ሒዝኩማ ናይ ሓድነት ሓይሊ ኩሉ እንዳበለ ኣታ ዘይትድገፍ ክትድግፍ ስረ ዘይትበሊ። መዛሙርኩም ሓደ ኣብ መሳጊድ ደብሪ ጽንዓት ሃኒጽኩማ ብናይ ስምረት ጸብሪ ኣሕዛብ ዓዲ ሃገር ሓድሕድ ትፋለሱ ኣላህ ይኩም ሃለ ሰላም ትቅድሱ ልዋም ትድቅሱ። ላለየ ላሎ ላለየ ላለየ ላሎ ሓለቀ ሰልስነ ምሳኹም ይበሓላሎ ላለየ ላሎ ላለየ ላለየ ላሎ ሓለቀ ሰልስነ ምሳኹም ይበሓላሎ ላለየ ላሎ ላለየ ላለየ ላሎ ሓለቀ ሰልስነ ምሳኹም ይበሓላሎ።